ኣራይ፣ ኦፊሻሊ ሕጂ ጀሚርና ኣለና ማለት እዩ። ሪኮርድ ንገብር ኣለና። ከመይ ኢልክን ኣምሲኽን፣ ከመይ ቀኒኽን? ሆፕፉሊ ማርኬት ጽቡቕ ተሰማሚዕክን ክኸውን ተስፋ ንገብር። ኣራይ፣ ኦኬ፣ ኣብዚ ምሳና ሓቢርክን ዘለኽን ዘውዲ፣ ሳራ፣ እምነት፣ ትእማር፣ ሰምሃር፣ ኣድያም፣ እልልታ ኤንድ ሳራ። በይኒ ከተሽክዕኒ ዘለኺ ሳራ? ሳራ ዘውዲ። እዚ ስእሊ ክቀየር ጸኒሑ ኢና። ኤርሚለ ከዓ ሓቢርና ኣሎ ሎማዓንቲ። ኤርሚለ ካብ ኣስመራ። ስጋዕ ድቅስ። ኤርሚለ ስጋዕ ድቅስ። ኣራይ፣ እሞ እምበር ከምቲ ዝተባሃልናዮ መቸም ሎማዓንቲ እዚ እታ ስታክ ትፃወትዋ ኣይሰደድኩን ማለት እዩ። ናይ ሎሚ እንታይ ነይራ እታ ሆምወርክ እዚኣ? ሰፖርት ኤንድ ሬዚስታንስ እያ እታ ሳይ። ሕጂ ሞር ሕጂ ንዓ እዛ ናይ ሰፖርት ኤንድ ሬዚስታንስ እሳ ክንፀቕጠላ ኢና። Why is it important? ሰልካ ሕንፃፅ ምግባር ጥራሕ ዘይኮነስ እንታይ እቲ ጥቕሙ፣ እንታይ እቲ ጉድኣቱ ክንሪኦ ኢና ማለት እዩ። ስለዚ ኣተኩሮና ናብኡ እዩ። ቅድሚ ናብቲ ናተይ ምግላፅ ምእታው ግን ምናልባት ሕቶ ገለ ተሊክን ቅድመ ኩነት፣ excuse me፣ ሕቶ ኣብዚኣ ክብለክን ትደሊ ኣይትሕፈራ፣ ኣይትሕፈራ፣ ድላይ ክንሕተታ። ሕማቕ ሕቶ የለን። ሕማቕ ዘላ እንታይ እያ? ዘይሓትት ሰብ ጥራሕ እዩ። ንሕና ከዓ ነታ ናይ ኤርትራውያን ቃል ዓለም ኣላትና እንድያ፣ እታ ሕፍረት፣ እታ ስታይ፣ እዋ፣ ከምዚ እዚኣ ተይለሲ ጽብቕቲ ሕቶ ዶ ትኸውን? ሕማቕ ዶ ሕቶ? እንታይ፣ ኖ። እንድሕር ሓቲትና ኢና ክንምሃር እምበር፣ እንድሕር ደይሓቲትና፣ ብሊቭ ኣይንምሃርና። ካልኣይ ነገር ከዓ፣ ሓደ ሰብ ዝሓቶ ንኻልእ ሰብ ጠቕሙ እዩ። እዚኣ እውን ኣብ ግምት ክንእቱ ኣለና። ስለዚ ሲ፣ ፕሊዝ፣ ፕሊዝ፣ እንታይ ክብል ደልየ፣ ንሕና ሕጂ ብዚኣ ዘለና ፋሚሊ ኢና። ፋሚሊ ሓደ ኢና። ምስ ኣሕዋትኩም ትሓፍሩ? ድላይኩም ምስ ትዕልሉ? The same thing ካብዚኣ ከዓ ሕጂ ንሕና ኣሕዋት ኢና ማለት እዩ። ስለዚ ፕሊዝ፣ ሕቶ ሕተታ። ካልኣይ ከዓኒ ቪድዮ ንኽፈት። ቪድዮ ንኽፈት። ምኽንያቱ I think ኣነ ሕጂ ዝተዓዘብኮ ነገር ተሊ ቪድዮ ክንከፍት ምስ ጀመርና what happened? ኢንተራክት ክንገብር ጀሚርና ጽቡቕ ማለት እዩ። ኦኬ፣ ስለዚ ሕጂ እደፋፍኣና እዩ። እቲ ገጽ ምስቲ ዝኸይድ ዘሎ ክትሪኦ ከለኻ ኤንካሬጅ ገብረካ እዩ እሞኒ። ሶ ሕጂ ዝኾነ ሕቶ ተሊክን፣ ፕሊዝ ሕተታ። እንተዘየሎ ኣብቲ ናይ ሰፖርት ኤንድ ሬዚስታንስ፣ ማርኬት ከመይ ክኸይድ ጸኒሑ ክንሪኦ ኢና ማለት እዩ። ኦኬ፣ ኦልራይት። ስለዚ I think ሕቶ የለን መስለኒ። ሕቶ እንታይ ነይራ? ብዛዕባ እቲ ሰፖርት ኤንድ ሬዚስታንስ እዩ እሞ፣ ሎማዓንቲ ሲ ኣፕላይ ክገብሮ ፈቲነ ኣብቲ ዝገዝኦን ዝሸጦን ዝነበርኩ እንታይ ሽሙ፣ ግን it wasn't clear. Maybe completely ሓድሽ ካምፓኒ ስለ ዝኾነ ድዩ ወይስ እንታይ እዩ? ከመይ እዩ ሰፖርት ኤንድ ሬዚስታንስ ዝጠቅመካ? ኦልሬዲ ጽባሕ እዚኣ ካምፓኒ ክገዝእ ምስ በልካ ድኻ ናይ ዋን ዴይ ናይ ዴይ ቢፎር ዘሎ ተጽንዖ ሰፖርት ኤንድ ሬዚስታንስ ጌርካ? ንሓድሽ ካምፓኒ ግን በቲ እንዳረኣኻ በቲ ሰፖርት ኤንድ ሬዚስታንስ ክትሰርሕ ከቢድ እዩ መስለኒ። Absolutely. ኦኬ፣ ኦኬ። You're right. ከምኡ ረኺበዮ ሎማዓንቲ። ኤርሚያስ፣ ናይ መን እያ ድምፂ ትመፅ ዘላ? ናተይ ኣይኮነን፣ ሚት ገይረ ኣለኹ። ያ፣ ንስኻ ሚት ጌርካ ኣለኻ። ኦኬ፣ ሓራይ። ጽብቕቲ ዘውዲ ዘምጻኽያ ነጥቢ ብጣዕሚ ጽብቕቲ። ሰፖርት ኤንድ ሬዚስታንስ ኣብ መን እዮም ዝጠቕሙ? ቁሩብ ትንክፍ ኣቢልክያ። ምናልባት እዞም ሓደሽቲ ስታክ ኢልኪ። እዚኦም ሓደሽቲ ስታክ ሂስትሪ የብሎምን። ነምበር ዋን። ነምበር ቱ ከዓኒ እዞም ሓደሽቲ ስታክ ቨሪ ቮላታይል እዮም። እዚ ሰፖርት ኤንድ ሬዚስታንስ ኣይክተሉን እዮም። ንምንታይ እዮም ከምኡ መስለኪ? ሓደሽቲ ስለ ዝኾኑ እቲ ሰብ መብዛሕትኡ ኤክሳይትድ ኮይኑ ኣዊኣቱ ይደፍዎ። ሕጂ እንድሕር ርኢኽን ኣለኽን እዞም ስፔሻሊ ፔኒ ስታክ እንታይ ገብሩ? ስፓይክ ንላዕሊ ኸዱ። ንላዕሊ ኸዱ እሞ ድሓር እንደገና እንታይ ይኾኑ? ይምለሱ። ሶ ሕጂ ኣብዚኦም ከምዚኦም ዝኣመሰሉ ስታክ ሰፖርት ኤንድ ሬዚስታንስ ክንጥቀም it's hard። ሰፖርት ኤንድ ሬዚስታንስ ንጥቀም ግን ኣበይና? እዚኦም ኦልሬዲ ኤስታብሊሽ ዝኾኑ ካምፓኒታት ከም በዓል ኣፕል፣ ከም በዓል ዙም፣ ከም በዓል ስኩዌር፣ ከም በዓል ፔይፓል፣ ዓሊባባ፣ ኒዮ፣ እዚኦም ኩሎም ዓይነት ስታክ ግን ኣለዎም ናቶም ሂስትሪ። So እዚኦም ኩሎም ሕጂ 200፣ 500 በፂሖም ዘለዉ ስታክ ዲኖ ብክንደይ እዮም ጀሚሮም? ፔኒ ስታክ። So ፔኒ ስታክ እዮም። ስለዚ ፔኒ ስታክ ቀዳማይ ነገር ኣንደርማይን ክንገብሮም ኣይንኽእል ኢና። ግን ብዙሕ ቮላታሊቲ ስለ ዘለዎም፣ ሓደሽቲ ከዓ ስለ ዝኾኑ፣ ናህሪ ስለ ዘሎ እንታይ እዮም? ንላዕሊ ክንጨፉ ከለዉ እንጨፍ እዮም፣ ንታሕቲ ክወድቁ ከለዉ ኸ ባይታ ዘብጡ። ሕጂ ገሊኦም እንድሕር ኣስተብሂልኩም ኣለኹም፣ 50 ሳንቲም ዝፀንሑ ምሽ all of a sudden $10 በፅሑ። Why? Because እቲ ህዝቢ እዩ ከምኡ ዝገብሮም ዘሎ። ሽዑ ድሓር እንደገና ኣበይ መፁ? All the way ታሕቲ መፁ። እቲ ዝኸስብ ከሲቡ፣ እቲ ዝኸስር ከሲሩ፣ ኣረኪብካኒ ወይ ሓቂብካ ገንዘብ ትወፅእ ማለት እዩ። ስለዚ ኣብ ፔኒ ስታክ it doesn't work. I'm glad you brought that, ዘውዲ። I like that. ክሳይ ትገብር ኣለኺ። You noticing. You are thinking. ብጣዕሚ ፅቡቅ። That's what I want ከዓ ንኻ። Okay? ካልእ any other question? Okay. So ዘውዲ፣ ንኣብነት ሲ ፈቲነ ገለ ኢልክሞ፣ ኣብ ምንታይ would you share with us? ኣብ ምንታይ ክፈቲንኪ? እቲ ኣብየኪ ካልእ ክፈቲንኪ? Sure. ከብል እየ፣ ሼር ገብር እየ። Okay, thank you. ሕራይ። እዚ እኔ ክሳይ ገይረ ሎማዓንቲ። ኦኬ፣ ኣይመፀናን ዘሎ ስታይ። ኦ፣ ኣይመፀን? ኦ፣ ሼር ኣይገበርኩን? ሼር ኣይገበርክን። ኦ፣ ኦኬ። Let me see. ሶሪ፣ ገለ መዓት ነገራት ካቨር ገይሩኒ ኣሎ እሞ ከምፃ እየ። That's fine. ሕራይ። Take your time. ኦኬ፣ ያ መፂእ ኣሎ ሕጂ። ኦኬ፣ ኦኬ። I don't know. ኣብ ገዛ የለኹን እሞ ክሳይ ኣንሚዩት ምግባርካ ክሳይ ፀኒሑኒ። Anyway, እዚ፣ okay, let me go to monitor. እዚ እኔ ሎማዓንቲ ኣብቲ ዩቱብ ዛረቡለን ዝነበሩ SPRT ዝገበርኩዎ እንታይ ጌጋ እንታይ እዩ? ክስታዮ ነይሩ ኩሉ እቲ ዝብሎ ዝነበሩ ሲ ክሪኦ ከለኹ it wasn't the right time to buy። እንዳደየበ ወይ ቁሩብ ውርድ ኢሉ በሰሪሑ ገለ ዓይነት እዩ ነይሩ ግን Okay. I think connection ሕማቕ ኣለኪ መስለኒ ዘውዲ። Hello ዘውዲ። Okay, I think ዘውዲ ክስታይ ገይራ ታውፅያታ። Anyway, let's see እንታይ እያ ትብል ነይራ መስለኒ ዘውዲ። SPL። SPRT እዚኣ እያ። Right here. This is the stock that she was ትርኢ ነበረት ዘውዲ ማለት እዩ። Okay. መፂ። እዚ ኣነ ክስታይ ዝገበርኩ እዩ። ናትኪ ፍሪዝ ኮይኑ ዘውዲ። Okay, okay. You can go ahead, እንድሕር መፅያትልኪ ግበርያ። Okay. I will exit this one. እስኪ let me try. ገዛ የለኹን እሞ I think ናይ ስድራ ገዛ። ናይቲ ገዛ ሳይት ዋይፋይ ስለ ትጥቀም ዘለኹ ፍሪዝ ዝገብር ኣሎ። Yeah. Okay. I'll try to share again. Okay. ይረአ ኣሎ? Yeah, ሕጂ እዚ መፅዩ። ገዚ ናይ ሎማዓንቲ እዚኣ SPRT ትበሃል። እዋ። SNCA፣ ስናፕቻት፣ እዋ። SNAP። Yeah. እዚኣ ኒዮ ሕጂ ከፊትኩም ከለኹም ሸይጠያ። Okay. ሕማቕ እያ ነይራ፣ ሕጂ ሸይጠያ ማለት እዩ። Okay. እዚኣ CCL ትበሃል ከዓኒ። እዋ፣ እዛ ናይ ክሩዝ እያ። ናይ ክሩዝ ድያ? ኦኬ። እዋ። CCL ትበሃል። ሕጂ ኩሉ ሕማቕ እዩ ነይሩ ከም ዝበልካዮ። ዝገበርኩ ጌጋ ብዙሕ ቦታ ከፊተ፣ ብዙሕ ቦታ ገዚኤ፣ ግን it was going ኩሉ ናብ ክሳራ ገጹ እዩ ዝኸይድ ነይሩ። እዋ። ተጸብየ ተጸብየ ግን ብውሑድ መኽሰብ ወይ at least እታ ገንዘበይ ሒዘ ወፅየ ካብ Okay. መብዛሕትኡ ግን ብዙሕ ነገር ተማሂረ። Yeah, that's good. That's why we practicing, which is good. Yeah. Yeah. እዚአን እየን። Okay. So ደሓን we'll cover። ሕጂ ኩሉ ሸይጥ ከይዲ፣ ምክንያቱ you have ኣፕል ሕጂ 150 ኣለኪ። ኣፕል ናይ ብቐደማ እዩ። እንታይ ዳ ሞ ሸጥ ከይዳ፣ ኣብ እንታይ ገብር ኣለዉ? ኣይሸጥኮን፣ ምክንያቱም it was down 119 ገለ ነይሩ። ክምለሰልኪ ትፅበይ ኣለኺ? ኖ፣ ግዜ ረኸብኩን ቀኒ። Okay. ምስቶም ዩቱብ እየ ውዒለ ከዓኒ። Okay, okay. In the meantime ይርኢ ነይረ ኣፕል ከመይ ከም ዝነበረ፣ ግን it was 119፣ ስለዚ እስኪ ይኹን ኢለ ቆረብ ተቢለዮ ማለት እዩ። You know that CCL እንታይ ጌርክለኽ ገዚእኪ ይኮንክን ዘለኺ፣ you know that? CCL, I don't know what happened, minus 10 ኣለኒ። You shorted. እወ፣ okay, 50 ገዚኤ። እወ። 60 ኮይኑስ ድሓር minus 10 60 ይብለኒ። ሸይጥኪ minus 10 ሂብኪ። እወ፣ let me show you ኣብቲ ትሬድ Yeah. ከመይ ከም ዝነበረ። እወ፣ okay፣ ይረኣየካ ኣሎ? Yeah, ጽቡቅ ኣሎ። እወ፣ 50 ገዚኤ፣ ኣይትርድኣንን፣ 50 ገዚኤ BS 50 buy 60 ይብል እሞ እወ፣ 60 then ሸይጥኪ። Short of 10 ይብል። እወ፣ ምክንያቱ ዘውዲ 50 ነይርኪ፣ 60 ሸይጥኪ። ኦ፣ ከመይ ገይረ ኣነ 60 ዝጎደሎ 50 ክንደይ ይከውን? 10 እንታይ ክበኪ ይመስለኪ? ሾርት ንታሕቲ። ግን ከምኡ ገብር ኣይዝከረንን እዩ። እዚኣ ተዛሪብና ኣላ ኢና። We have to make sure እንታይ ነእትወላ ኣብታ ኳንቲቲ። ኳንቲቲ። ክንደይ ነእትወላ። ግን ዋላ ድሓን፣ even if this is the case, let's say 10 ማይናስ ሂብኪ። You notice that immediately. What do we do in this case? How do we get out? ንገዝኦ መሊስና፣ I don't know. ንገዝኦ መሊስና፣ yes, one. Number two, flat. Flat. Oh, okay. Flatten ከዓኒ። እወ። ነጊረኩም እየ፣ flatten completely የውፃካ። Everything. All right? ስለዚ ክልተ ንገዝኦ, which is good. እንድሕር ገንዘብ ጌርክለኽ፣ እንድሕር ገዚእክዮ ተመሊስኪ, you made money. Flatten እንተጌርክ ከዓኒ completely ሽዑ ካብቲ ዘለኪ የውፃልኪ፣ whatever profit ዘለኪ ከዓ ይህበኪ። Okay. Yeah. ግን ሕጂ ኣነ 50 እትየ ነይረ፣ ግን ከመይ ገይሩ 10 ተሪፉ እንተ ደይ ትገብርያ ባዕላይ ትእትዋን እያ። ሕጂ 50 ጥውቕ ኣለኹ ኢልክ ስኺ 60 ተወይቅ ኣለኺ ማለት እዩ። That's it. Okay, okay. Yeah. Because look over here, 50 by 60 ይብለክ ኣሎ። It should be 50 by 50. እዋ፣ okay. And then there's minus ኮይና ኣላ። Minus 10, yes. Okay. So let's say 40 ሸይጥክ ነርክ ተትኾነ እንታይ ምኾነ ኣብዚ? 10 ፕላስ። ፕላስ 10፣ yes, exactly. Yep. Okay, that's good. So did you do any support and resistance መስመር ዝገበርክዮ ነገር ኣሎ ተርእና ወላ? Yeah, I can show you. Okay. ኣብ ስኩዌር ሰሪሐ ነይረ። Sure. ይረኣይ ኣሎ? Yeah. ናይ 4 hours እዩ እዚ። Okay. I don't know, it extended of ገብሮ እዋ። ደሓን፣ እቲ ሕጂ ብዝየማን ዘሎ እዩ ዘድልየና ዘሎ ነው፣ ምክንያቱ ማርኬት ኣብኡ ስለ ዘሎ። እወ። Okay. ከምዚ ገይረዮ፣ I'm not sure ጽቡቅ ኣሎ። That looks good. This is the 4 hour, right? 4 hours, yeah. Okay. ካልእ ሓንቲ ከ እንታይ ኢለኩም ነይረ? ናይ 1 hour ከ ኣላ። ናይ 1 day. Oh, 1 day ባ። Yeah, 1 day. This is the 1 day. Very good. That's good. ናትከ ሕጂ እቲ መስመር ሲ ቁርፅ ቁርፅ ኢሉ መፂኡ ኣሎ። How did you do that? Maybe something I learned something. እወ፣ ካብ ናትካ ፍልይ ኣቢለ ገይረዮ። ኣርእና። ኣብ ዝደለኽዎ ቦታ ጀሚረ ኣብ ዝደለኽዎ ቦታ ጠጠው የብሎ ነይረ። Okay, that's why ሕጂ እቲ ሕንፃፅ እውን ዳርጋ ስትሬት ኣይኮነን ዘሎ። እወ፣ all the way ኣይከይድን ነይረ። Okay, you know how to get the one that goes all the way? No, I wasn't sure. ነዚ በቃ We'll cover. That's good. That's good. I'm glad you did that. So that way, ሕጂ ካብ ሕጂ ንንዮ እቲ ትምህርትና ካብቲ ንስኻትኩም ዝገበርኩም ኢና ክንመሃር ማለት እዩ። እቲ ቱልስ ክንፈልጦ ኣለና፣ እንታይ ኢና ንጥቀም ማለት እዩ። Which is good. ሕጂ እዚኣ እንታይ ክጌርክያ ዘለኺ? እታ ኣነ ዝገብራ ስለ ዝጠፍኣትኪ ሕጂ ናትክ ሚዝኪ ጌርክ ኣለኺ ማለት እዩ። Which is good. Well, እዚ ከርእየኩም እየ how you do that, and then እቲ ሓደ ከዓ ከርእየኩም እየ ማለት እዩ። Which is good. But I like እቲ ክሳይ ትገብርኪ ሕጂ ናብ ናይ 1 hour ክትገብሪ ከለኺ እቲ ሕንፃፅ ኣይንርእየን ኢና ምሽ? ናብ 1 hour ክትገብሩ? I mean 1 day. Excuse me, 1 day. Sorry. This is 1 day. 1 minute, 1 day. 1 minute, 1 day. Oh, 1 minute, 1 day ኣይመስለንን ዝረአ። 1 minute, 1 day ኣይ ይጠፍእ እዩ። Unless maybe No, no, ኣይጠፍእን እዩ፣ ኣሎ እኮ። ሕጂ እዚኣ ኣብዚ ብጎኒ ዘሎ የማን ናምበር ዘሎ ትርኢ ኣለኺ? To the right. እወ። እንድሕር እቲ ማውዝ ናትካ ኣብ ኮፍ ኣቢልክዮ እሞ ክሊክ ጌርኪ ንላዕልን ታሕትን ኣቢልክዮ ነቲ ግራፍ እንታይ ገብሮ መስለኪ? ወይ የፅብቦ ወይ ከዓ ይግፍሖ። Go to the right side where the dollar sign is. No, no, የማን ናይቲ ስክሪን ናይቲ ሞኒተር። Okay. Let me try. All the way to the right of the monitor. No, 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 no. ሃይላይት ኣይትግበርዮ። Okay, ዘውዲ፣ እታ ማውዝ ናትኪ ኣብቲ የማን ዘሎ ቁፅሪ ዘለዎ ርኢ ከለኺ ናይ ዳለር on the side. On the side, ደሓን፣ I'll show you. ስእልኹም ካቨር ገይሩኒ ኣሎ ብየማን ወገን። እወ፣ እሞ ክሳይ ግበርዮ፣ እቲ ስእሊ ሙቭ ኣግብርዮ። Okay, ገይረዮ። So ሕጂ on the right, what you see? 205, 210, 200 ገለ ትርኢ ኣላ ምሽ? Yeah. Okay, you click in there. No, no, no. Click over there. Click and then move up and down. ኣብዛ ዘላታ ኣብዛ ኣብኣ ክሊክ ጌርኪ you go down and then እቲ ግራፍ ብኩሉ ስኩዊዝ ክኸውን እዩ። You gotta hold it though. Click, hold, and then move the mouse. See that? You see how it's moving? Yeah. Okay, so እንድሕር ሕጂ ርኢኺ ሕጂ ግበሪ፣ ስኩዊዝ ግበሪ፣ ስኩዊዝ ግበሪ፣ ስኩዊዝ ሞር። እቲ ናምበር ክመፅእ እየ ዝደሊ ኣለኹ። Okay, ሕጂ እቲ ናምበር ከዓ ኣይረአየን ዘሎ ኣብዚ። Okay, ደሓን፣ we'll cover that. Okay. Okay. All right, well, okay, that's good. Thank you, Zodi. Okay. ብጣዕሚ ፅቡቅ። Yeah, you are experimenting well. Thank you. All right, okay. I'll stop sharing. ሕራይ። ፃምሽ። እሺ። Okay, so we'll go over. Okay, so ሕጂ እዚ ኣነ ንዘውዲ ክብላ ዝፀናሕኩ፣ let's go ሕጂ። ኦራይት፣ ሕጂ ሪኢኹም ኣለኹም ናተይ ላይን ንርኢ ኣሎ። ሶ እዛ ማውስ እዚኣ ረኣይዋ፣ እዛ ማውስ ኣብዚ እንድሕር ጌርናያ right here, by the way, this is like dollar ማለት እዩ። 242, 243, 244, 245። ኣብዚ ክበፅሕ ከሎ 245 ኣሎ ማለት እዩ። ኣብ ክንዲ ኣበይ በፂሓ ኮን ትኾን ንብል። So let's say ሕጂ እንድሕር ኣብዚ በፂሓ ኣላ and then የማን ተጠሚትና እቲ ዋጋ ነግረና ማለት እዩ። እዚ ልክዕ ኣብቲ ዘላቶ ነግረና ማለት እዩ። እንድሕር ደየለኸኒ ኣበይ ናይ ከባቢ ኣሎ እዚ የርእየና ማለት እዩ right here. So ነዚ ሕጂ ማውስ ናተይ ኣብዚ ኮፍ ኣቢለ ክሊክ ገይረ እንድሕር ንታሕቲ ከይደ፣ look what happened። ኩሎም ቶም ገበርኮም ላይን መፅኦም ኣሎ ማለት እዩ። I see. Okay. And then ኣብኣ ከይደ እንደገና ጠዊቐ ንላዕሊ እንድሕር ከይደ ኸኒ፣ look what happened። See that? So there's a lot of flexibility ኣብዚ ማለት እዩ። ከምቲ ላይና ክንፃወተሉ ንኽእል ኢና ማለት እዩ። ሕጂ ንኣብነት ኣብዚ ሕጂ every dollar መፂ ኣሎ፣ every 2 dollar መፂ ኣሎ ማለት እዩ። 242 ኢሉስ 244 እንድሕር ክሳይ ገይረ ኸኒ 243, then if I go this 244, 244.50, every 50 cents መፂ ኣሎ ማለት እዩ። Then what happened? Every 25 cents. All right, ስለዚ እዚ ከም ድላይና ክነንቀሳቅሶ ንኽእል ኢና ማለት እዩ right here. All right, so we're going to go እቲ ናይ support and resistance ክንርኢ ኢና ማለት እዩ። So ሕጂ እዚ ኣነ ከም ድላይ ከምዚ ክገብሮ ስለ ዝፀናሕኩ ሕጂ እዚ እንድሕር ገይረ it's going to look funky. So how do I go back to normal? I go back here. እዚኣ ትሪእዋ ኣለኹም right here። እዚኣ እቲ ውቓ ኣውቶ ገብራ ማኑዋል እያ ሕጂ ገይራ፣ because ስለ ዘንቀሳቀስክዎ እንታይ ገይረ? ማኑዋል ገይረ ማለት እዩ። So ናብ ኣውቶ ክትውቃ እያ ማለት እዩ። ኣውቶ ተጠዊቃያ what happened? Beautiful፣ እታ ዝነበረት ግራፍ መፅያ ማለት እዩ። So I'll do it again. All right, but እንታይ ዳሎ ግራፈይ ሎማዓንቲ ተባላሺ ውዒሉ ኢልካ ዕዳጋ ከይገበርካ ይትውዕልን ኢኻ መቸም። ስለዚ ክትፈትሖ ኣለካ። So what do I do ኣብዚ? እዚኣ እንድያ ነለት። Okay፣ ኣብዚኣ ከይደ ኣውቶ፣ ቢንጎ፣ መፅያ። Okay፣ ስለዚ ሓደ ከምዚ ጌርና ንጥቀም ማለት እዩ። ካልኣይ ነገር ነቶም እዞም ላይን እዚኦም ሕጂ ርኢኹም ኣለኹም፣ እዞም ላይን እዚኣቶም ዝገበርናዮም ክነጥፎ እንድሕር ደሊና፣ ድሊት ክንገብር ተደሊና two way፣ ክልተ መንገዲ ኢና ድሊት ክንገብር። ሓደ I can click, right click ኣብዚ and then I just say remove drawing right here, remove drawing. Okay, እንድሕር remove drawing ገብር ኮይነ I have a lot of lines, so በብሓደ ክሊክ ክገብር ኣለኒ ማለት እዩ። So what do I have to do? I go over here ኣብዚ drawing ንኸይድ። All right, ክሊክ ክገብራ ነዚኣ remove drawing, clear drawing set. All right, and then it says, "Are you sure?" ትብለኒላ ማለት እዩ። እዚ I say yes። ንኩሉ እቲ drawing ኣጥፊኣትለይ ኣላ ማለት እዩ። All right, that's how we do it. It's two way we can delete a drawing፣ በብሓደ ወይ ከዓ ብኩሉ ብጅምላ። We click ኣብዚ remove፣ እዚ remove drawing ትመፅእ። ሕጂ drawing ስለ ዘይብለይ ራይዋ እንታይ ኮይና? Nothing፣ ወላ ሓንቲ ሃይላይት ኣይኮነትን ዘላ። Okay, number two፣ ዘውዲ ዝተጠቐመትላ ክስታይ መስመር ዓይነት እያ ምስለኩም። By the way፣ መስመር ክንገብር ተኮይና ወይ ከዓ፣ excuse me፣ ትሬንድ ላይን ከዓ እንታይ እዮም ዝብሎ? ከምቲ ሕጂ ንኣብነት ገንዘብ ክንደይ ገይሩ ዘርእየኩም ዝነበርኩ ኣበይና ንረኽቦ? ኣብዚኣ ከይድና ኣብዛ drawing ትብል ዘላ we click drawing tools። Drawing tools ምስ ጠወቕና እዚ ኩሉ መፀልና። እዚ ሕጂ ዝተፈላለየ እንታይ ክትብል እዩ። So እዚ ተጌርና ከም ድላይና ነንቀሳቕስ ማለት እዩ። Okay፣ ኢድያ ማለት እዩ። So ከም ድላይካ ተንቀሳቕስ። እንደና ኣብዚ ተኸይድና እንደገና እዚ ተኸይድና ከዓኒ እዚኣ ትበና ማለት እዩ፣ whatever። እንደን ድሓር ከይድና ከዓ እዚኣ እዚኣ ተኸይድና ኸኒ እዚኣ ካብ ሓደ ቦታ ናብ ሓደ ቦታ፣ ኣብዚኣ ተንኪፍና ናብቲ ሓንቲ ቦታ ላይን ድሮው ክንገብር ተደሊና፣ ንኣብነት ኣብዚ ክሊክ ገይረ እንደን I have, if I do it over here፣ ላይን ትበኒ። እንድሕር ኣብ ጠዊቐ ኣብዚ ከይደ ላይን ትበኒ። If you look at it, it's not straight. ስትሬት ክነምፆ እንድሕር ኮይና I have to click here። እንድሕር ሪኢኹም ኣለኹም ኣብዚ ነዚ እዚ ሓፍ ከብሎ ከለኹ look what happened, the number change. So if I want to go, I want to go zero ምሽ? So I start here, I start zero, zero, zero. Okay, and then I go here, negative 9 ኣላ. And then I gotta go up, gotta go up, I gotta go up, zero ስጋዕ ትመፅእ። ሕጂ እዚኣ ሕጂ ልክዕ ስትሬት መስመር መፅያ ኣላ ማለት እዩ። ግን ኣነ ሕጂ ኣብዚ ጠዊቐስ ከምዚ ኢለስ ዜሮ ደ ክደሊ ክውዒ? No. What do I do? I have another option ማለት እዩ። So ሕጂ ዘውዲ ሕጂ እታ ሓንቲ ስለ ዘይፈለጠታ ነዚኣ ክትጥቀሙ ውዒልክ ምሽ ዘውዲ? እወ እወ። Okay. ንሳ እየ ተጠቂመ። ፅብቕቲ። ካልኣይ ነገር እዚኣ ኣብ ሓደ ቦታ ጀሚርካ ኣብ ሓደ ቦታ ኢኻ ትውድእ። ከምዚ ናተይ ነዊሕ መስመር ኣይትበካን እያ። Okay, that's one of the problem ማለት እዩ። So ሕጂ እንታይ ክንገብር ኢና? We gonna erase ክንገብሮ ኢና ነዚ። How do we erase it? Click drawing, drawing, remove drawing, clear set ወይ ከዓኒ all drawing, trend line. Trend line እዚ ማለት እዩ ሕጂ። So ሕጂ let me ሓንቲ ካልእ ድሮ ክንገብር ኢና እሞ the difference between trend line and then ንሕና ንገብሮ መስመር ክንርኢ ኢና ሕጂ። All right, so we'll go back over here, remove እንታይ ይብላ ኣሎ? ብዙሕ ቾይስ ይብና ኣሎ። Clear drawing set ብኩሉ ማለት እዩ። Old drawing እቲ new drawing ገዲፍካስ old drawing ትድምስስ ኣለካ ማለት እዩ። Trend line ተልና ኸኒ trend line ካ እዚ ንድምስስ ኣለና ማለት እዩ። And then ኣበላ እዚኣ price line፣ እዚ price line እዩ right here። እዚ we call price line. So ሕጂ let's say ኣነ ሕጂ price line እንድሕር delete ገይረ እዚአን ክልተ መስመር እዚአን እየን delete ክኾና። Price line, okay, what happened? Price line ጥራሕ ኣጥፍየ ማለት እዩ። So then I can go back over here, remove trend line. Trend line ካ እዚአን እየን ማለት እዩ። So ሕጂ we'll put back እታ price line, price line, price line, price line. So ሕጂ we're gonna remove trend line. Trend line, are you sure ትብለና? Okay, what happened? Trend line ጥራሕ ኣጥፍየ ኣለኹ። But እንድሕር ኩሎም ክነጥፎም ደሊና ኸኒ፣ so I got line here, line here, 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 here. Trend line ኩሎም ክነጥፎም ተደሊና ኸ drawing, remove drawing, clear drawing set. Okay, ኩሎም ኣጥፊእና ማለት እዩ። So that's how we draw. So ሕጂ we'll go back. እዚ ሕጂ ቦይን እዩ። So we're gonna go back ናይ ክሳብ ክንገብር ኢና ሕጂ ሰለስተ time frame ክንገብር ኢና፣ ሰለስተ time frame። Okay, so ናይ 4 hour ኢለኩም፣ ናይ one day ኢለ፣ ናይ weekly ክንውስኸላ ኢና ናይ weekly። Okay, so we're gonna go weekly. መጀመርያ weekly ክንገብር ኢና ማለት እዩ። 3 year week ማለት እዩ right here. All right, ስለዚ ሕጂ እንታይ ክንገብር ኢና? We start on the left and then we go to the right. Okay, so ሕጂ where's the highest point ኣብዚ? By the way, ንላዕሊ ክንከይድ ከለና ኣብ ግሪን ኢና ንገብር፣ ብታሕቲ ክንከይድ ከለና ከዓ ኣብ ሬድ ኢና ንገብር። All right, ስለዚ ሕጂ where's the highest ኣብዚኣ? Right here. So እዚኣ ሕጂ ክቕይር ኣለኒ። ናበይ ክቕይር ኣለኒ? Price line, price line. So we're gonna go over here, double click ክገብር ማለት እዩ። So እዛ መስመር እዚኣ ገይረ ኣለኹ ማለት እዩ። I'm good. And then another one is this one right here. So ሕጂ እንታይ ዝገብር ኣነ? ካብ ፀጋም እየ ዝገብር። ኣብዚ እንድሕር ገይረ ካብዚ ንየማን እዩ ክኸይድ። Let's look at it. ሕጂ ኣብዚ ተገይረ look what happened. ነዚ ድሮው ኣይገብረለይን እዩ። ስለዚ እንታይ ክገብር እየ ሕጂ? Delete ገብራ እዚኣ። So I start over here, right there. And then what's the next one? Right here, double click. So ብታሕቲ ንርአ ሕጂ where እዚኣ right here. Okay, and then ካልእ ኣበይ ኣሎ? Right here, this one. So ኣብዚ ጀሚረ ገብር ማለት እዩ። Okay, and then what's the next one? Right over here, this one, and then this one, and then this one. And then this one. Why? Because ንላዕሊ ኸይዱ ተመሊሱ፣ ንላዕሊ ኸይዱ ተመሊሱ፣ ንላዕሊ ኸይዱ ይምለስ ኣሎ ማለት እዩ። ብዚ ሕጂ that's what we do ማለት እዩ። Okay, what about here? We go over here. We go over here. እዚ ሕጂ ላይን እዚ ኩሉ ኣብ ናይ 1 minute ተጌርና ኣይክንሪአን ኢና ድሓር ክትሪኢኹም። So then it went down right here. So ሕጂ let's go back. ሕጂ ብዙሕ ላይን እየ ገይረ ዘለኹ። ኣብ መንጎ እዚ ላይን እዚ ሕጂ ምናልባት ንኣሽቱ መስለኩም እምበር ኣብ መንጎ ዘን ክልተ ላይን እዚአን ክንደይ ኣሎ መስለኩም? ናይ 24 ቅርሺ ፍልልይ ኣሎ እዚ right here. And then ኣብ መንጎ ዘን ክልተ ላይን ናይ 30 ቅርሺ ፍልልይ ኣሎ። So ኣብቲ ናይ 1 minute ተኸይድና ሕጂ probably none of maybe ሓደ ወይ ክልተ ላይን ክንርኢ ኢና ማለት እዩ። So let's go back ሕጂ 1 minute. What happened? It's only one line. That's it. እቶም ካልኦት ዳብ የለዉ። Okay, so we'll go over here. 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 See that? They are there. ግን እንታይ እዮም ኮይኖም ዘለዉ? ስለ ዘይበፅሖ ናብኡ ንክበፅሕ ግዜ ከድልዮ እዩ። ስለዚ that's why ደይ ንርኢ ዘለና። Once እዚ ላይን እዚ create ምስ ገበርናዮ ኣብኡ ትፀንሕ፣ ኣብኡ ትፀንሕ። So we'll go back auto. All right. So ሕጂ ናይ 1 week ወዲእና ኣለና። So ሕጂ ናይ 1 day ክንከይድ ኢና። All right, let's go 1 day. Look what happened. ሕጂ ኣብ ናይ 1 day very clear ገይሩልና ኣሎ። ኣብቲ ናይ 2 weeks ካቨር ዘይገበርናዮ ኣብዚ ካቨር ክንገብር ኢና። So እንታይ ኣላ right here, this one we didn't cover that. ምክንያቱ ኣብቲ ናይ weekly ኣይረኣየና ነይሩ ማለት እዩ እዚ። So one and then another one is right here. This one ኣይረኣየና ነይሩ። So we good. ካልእ ካቨር ኮይኑ ኣሎ ማለት እዩ። So maybe እዚኣ ኮይና ኣላ። So let's go back and see 1 minute still, but we got close over here. ስለዚ ሕጂ እንታይ ክንገብር ኢና? We gonna go ናይ 4 hour. So ናይ 4 hour ሕጂ then let's take a look at the 4 hour. So እንታይ ዝገብር ሕጂ? ዳርጋ እዚ ሎው ኮይኑ ስለ ዘሎ ካብዚ ንንዮ ሕጂ ሃይላይት ገብረ እየ። ኣብዚ እንታይ ኣሎ ካቨር ዘይገበርኩ ሕጂ? ንኣብነት ኣነ right here. Okay, ነዚ ካቨር ገብር ከለኹ ሕጂ እዚ ላይን እዚ ሕጂ ንካልኦት ክልክመለይ ማለት እዩ። This one, this line, let's see how far it goes. I think this is the line. All right. Okay. Okay, so highlight again. So I got this one right here because ንላዕሊ ኸይዱ ንታሕቲ ተመሊሱ and then ንላዕሊ ተመሊሱ። So this one right here. So this is cover. It covers this one and then it covers the ገሊኡ ማለት እዩ። So we'll go back over here. ዝረሳዕና ያለው right here, this one, this right here. So ሕጂ እዚ let's change the color. ነናይ ካቨር ከም ዝገብረልና ክንሪኦ ኢና ሕጂ። Okay, green ገይረ ኣለኹ ማለት እዩ። So let's see what green is covering all the way ናብዚ ገይሩ ማለት እዩ። ስለዚ ግሪን ነዚ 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 ካቨር ገይሩ ኣብዚ ሕጂ ፈንፂግዎ ከይዱ ማለት እዩ። So we good. All right. So እዚኦም ካቨር ድዮም፣ እዚኦም ካቨር ድዮም። So we good, we good. All right. So here we go. So this is our support and side. ሕጂ why don't we go to the lower time frame እንድሕር ከይድና, then it's going to become a lot of lines, but we can do. So what's the next? 1 hour. ናይ 1 hour ሕጂ, no, 1 hour, sorry, 1 hour. ናይ 1 hour ተሪና ሃ የርእየና ኣሎ ማለት እዩ። So ሕጂ pretty much everything is covered ነናቱ line። እዚኣ ሕጂ we didn't see it ኣብቲ ካልእ። So what we're going to do is, okay, and then what happened here? Right here, right here. Okay, All right, so ሕጂ let's go to 1 minute. So what happened? ዓንቶይ እዚኣ ጥራሕ ኢና ንርኢ ነርና። ሕጂ ግን እዚኣ ክንርኢ ጀሚርና። So Boeing, it can go from 241 to 252. So let's say ሕጂ Boeing እንድሕር ንላዕሊ ትኸይድ ኣላ፣ most likely what's gonna happen? ኣብዚ በፂሑ፣ okay። Boeing ሕጂ ኣብዚ ኣሎ ምሽ? ኣብዚ ጀሚሩ እንታይ ክገብር እዩ? እንዳበለ፣ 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 እንዳበለ ኣብዚ ኸይዱ ክምለስ እዩ። So ሕጂ ኣብዚ ክቐርብ ከሎ እንታይ ክገብር እያ ሕጂ? I gotta get ready. Because ካብዚ all the way ታሕቲ ክምለስ ይኽእል እዩ። And what is this? This is what? Support. This is support. This is ኣየ ፅሕፈት ይበል እዩ። Okay, so እዚ resistance, this is support ማለት እዩ right here. All right, so እንታይ ዝገብር እቲ ኣብ መንጎ ዘለዋ እዚ እታ ዲኽ ትብል ኣለኹ ዘውዲ? ኦኬ፣ ሰሚዕካኒ ድኻ? ፍሪዝ ዝገበርኩ መሲሉኒ። ያ፣ እወ፣ ኣብ መንጎ እዛ ፍሪዝ ሰፖርትን ሬዚስታንስን ዘሎ ኸ እንታይ እዩ ጠቕሙ? ኣብዚ መንጎ እዚ ክልቲኡ ዘሎ? ክልቲኤን ጥራይ ንርኢ እንተኾነ፣ እወ፣ ምሻ ኣሎ ካልእ። ሕጂ እዚኣ ናይ 1 ሚኒት ኮይና እምበር ናይ 4 ኣወርስ ተዝኸውን ኣብ መንጎ ኣለና ምሽ? ንኣብነት ኣብዚኣ ሰርሐት፣ ኣብ ማእኸል ዝሰርሐት ናታ ሬዚስተንስ ኣለዋ። ኦኬ፣ ሕጂ ንኣብነት ሕጂ፣ okay, that's good question ዘውዲ። ንኣብነት ሕጂ based on እቲ higher time frame እዚ ሬዚስታንስን እዚ ሰፖርት እዝን ክሬት ጌርና ኣለና። So ሕጂ እንታይ ኢና ክንብሎ? This is hard support and resistance እዩ። ነዚ እንድሕር ሴርዎ is going to go a lot further. ግን look at the market እንታይ ገይሩ። ንኣብነት ሕጂ let's say right here, sorry, ንኣብነት ሕጂ okay, no, ኣብዚ right here, that's one side, one resistance. All right, and then another one is where? Right here. This is another one. Okay, ሕጂ እዚ ባዕልና ሽዑ እንዳረኣና ክሳብ ክንገብር ንኽእል ኢና ማለት እዩ። ሕጂ let's say እዚ ማርኬት እዚ ዳውን ከይዱ ክምለስ ከሎ, if we look back in there, let's go back and look. So let's put this one 1 day, 1 day, 5 day, 1 minute ንበሎ ሕጂ ንኣብነት, or 3 minute. Let's see. Oh, this is about 3 minute. 5 day, 1 minute. Okay. So ሕጂ እንድሕር ርኢና እዛ ላይን እዚኣ, I bet you anything, in the last 3, 4 days ኣላ። So ሕጂ let's go back here. Oh, sorry about that. ኣውፅአኩም። Okay. So we go here, drawing. Mouse. እቲ ላይን ና ኣጥፊእዎ። Okay, all right, okay. So ሕጂ ንኣብነት ኣብዚ ሕጂ እንድሕር ድሮው ጌርና, let's say ኣብዚ right here, drawing, drawing. Okay. So let's say this is the drawing. ብዙሕ ባትን ምትንካፍ ኮይኑ በስ። Let's look at the line. See that? See, look what happened when I moved the line. It was at some point, ራይዋ፣ እዛ ግሪን ራይዋ። What happened? Right over here. Perfect. ርኢና ኣለና። Let me draw it good. ሕጂ ካብ ድሕሪት ክንምለስ ኢና። ክንምለስ ኢና። So ሕጂ we say this is one of the main, the እንታይ ክትብልዮ? Okay, right over here. Okay. So ሕጂ እዛ ግሪን ላይን ንርኣያ ኻ፣ ንርኣያ ኣበይ ኣበይ ክትበፂሓ። Okay. If we go back, then what happened? ናብዚ እንታይ ኮይኑ ማለት እዩ? ናብዚ እንታይ ክትብልዮ ኮይኑ? Right here, it become resistance. Right there. ኣብቲ ሰፖርት ዝነበረ ማለት እዩ። And then we go back over here. Right. ነዚ ሕጂ ሰፖርት ኮይኑ ኣሎ ማለት እዩ። ኣብዚ ሃሪሙ እንታይ ገይሩ? ድሓር ኣብዚ ፈንፂጉ ከይዱ ማለት እዩ። ስለዚ ክንገዝእን ክንሸይጥን ከለና ኣብቲ ሽዑ ዘለናዮ ናይ 1 ሚኒት ክንከይድ ከለና እንታይ ክንገብር ኣለና? We have to create our own resistance ብሓፂሩ። So ሕጂ እንታይ ገብር ኣነ? Okay, so I got here. Good. እዚኣ ገብር ማለት እዩ። So ሕጂ I know that at some point እዚ ምስ ከደ ክምለስ እዩ። So then I go over here. Then I say, okay, well, ኣብዚ ላዕሊ እየ ሕጂ ዝርኢ ዘለኹ, right here. So it went up to here ማለት እዩ። So ሕጂ እዚ what happened? Pre-market እዩ ዝኸውን ዘሎ። Pre-market ይኸውን ኣሎ። ስለዚ ኣነ ሕጂ ብዚ እንድሕር ሓንፂፀ ማርኬት ምስ ጀመረ, I know that most of the time ኣብዚ ላዕሊ በፂሑ ክምለስ እዩ። If you look at it, ሕጂ እንታይ ኮይኑ? That's exactly what it did. እቲ ስታክ ጀሚሩ ድሓር እንታይ ኮይኑ? እዚ that was a green line right there. That was a green line. And then እቶም ሸየጥቲ መፂኦም ደቂሶም መሊሶማ። Why? Because ብዙሓት ሰባት ኣብዚ ይፅበዩ ነይሮም እዮም። Because they know that እዚ ሬዚስታንስ ከም ምዃኑ ስለ ዝፈልጡ ብዙሓት ሰባት እንታይ ገይሮም ሕጂ ኣብዚ ሰዓት እዚ፣ ኣብዚ ሰዓት እዚ ሕጂ ብዙሓት ኣብዚ እንታይ ተፀቢዮማ ነዚኣ? These are sellers. These are sellers. እዚኦም ሕጂ ሸየጥቲ እዮም። They knew that ካብዚ ንታሕቲ ከም ትኸይድ ፈሊጦም ነይሮም ማለት እዩ። Why? Because this is a support, I mean a resistance ማለት እዩ። So እዚኦም ሕጂ እንታይ ገይሮም? ካብዚ ናብዚ እንድሕር ርኢና ካብ 250፣ what is this? ካብ 251 ዝነበረ, which is this right here, 251 ዝነበረ ናበይ ኣምፅኦማ? ናብ 244። Okay? So ሕጂ ንታሕቲ ምስ ኣምፅዋ and then ሰፖርት ከዓ ነይሩ ብዚ። እዚኦም ሕጂ ኣብዚ ዝፅበይ ፀንሑ መን እዮም? ገዛእቲ። Yes, ገዛእቲ፣ buyers. Absolutely. ኣብዚ መን ዝፅበዩ ነይሮም ኢልና? Sellers. Sellers all the way ነዚ ኣብዚ ብፂሖሞ ደሓን ዋዓሉ የቐኒልና ተመሳጊኖም ወዲኦም ከይዶም። እቶም ባየርስ ከ እንታይ ገይሮም? መፂኻ ኣለይ ዶ ኢሎም ከዓ ተቐቢሎሞም ማለት እዩ። መፂኻ ኣለይ ዶ ክፅበየካ ኢልና ምሽ ትብላ ንስኻትክን ኣብ መርዓ ትቕብል ኣቢሎም ከዓ እዚኦም ከዓ እንታይ ገይሮሞም? ኣፋኑ ኣቢሎሞም። ኦኬ፣ ናብዚ በፂሖሞም ማለት እዮም። እዚኦም ገዛእቲ ማለት እዩ። ደሓር እዚአን ሓማውቲ ምስ ወድኣ እንታይ ኢለን ክደርፋ ከለዋ? እንታይ እዩ፣ እንታይ እቲ ደርፋ ሓግዛኒ እስኪ፣ ገሌኽን ሓግዛኒ። እምነት እስኪ። ሕደራ ሕደራ ክንላለ። እወ፣ ሕደራ ሕደራ ክንላለ ኢለን። እቲአን ከ እንታይ ኢለን? ኣይፋል ኣይፋል። ኣፋንዋና። ኣፋንዋና ኣፋንዋና ኢለን። እቲአን ከ ሕደራ ሕደራ ኢለን። ኣይ ኣኽለና ያ ኣኽለና፣ ረኺብና ኢና ገንዘብና፣ ገንዘብና ረኺብና ኢና፣ ሕጂ ክንከይድ ኢለን። ኣበይ ከይደን? ናብዚ ከይደን። ዕዳጋ ኣብዚ እዩ ዘሎ ኢለን። ኦኬ፣ So ሕጂ ራእይ what happened? Why? Because the support right here ኣብዚ I mean እዚኦም resistance ማለት እዮም። እዚኦም R ክንፅሕፈላ ኢና ኣብዚ። እዚኦም ከዓኒ support ማለት እዩ። እዚኦም ሕጂ ኣበይ ክፃፍሩ ውዒሎም ማለት እዩ። ራእዮም they came down፣ እቲኦም ከዓ ተመሊሶም። They came down፣ ተመሊሶም። ኣብዚኣ ሕጂ ክንደይ ሰብ ክንደይ ገንዘብ ገይሩ? To be honest with you, Boeing, thanks to God እዛ ሰሙን እዚኣ ብጣዕሚ ፅቡቅ ገይረ ኣነ ምስ ዘውዲ ምስ no no ምስ ዘቢብ and ሚልካ ማለት እዩ። እዚ እንታይ ጌርና? ኦፕሽን ተጠቂምና ማለት እዩ። ትማሊ ኢና ኦፕሽን ተጠቂምና ማለት እዩ። ኣብ ፅቡቅ ረኺብናያ። ኣብ ፅቡቅ ስለ ዝረኸብናያ then I was able to make $900 ካብ ቦይን ማለት እዩ። Okay, and then ካልኣይ ሎሚ ንግሆ ድዩ? I think እወ ሎሚ ይመስለኒ if I'm not mistaken፣ እወ ሎሚ ንግሆ። And then ብስታክ ከዓ ገዚእ ኢለ 200 ሸር ገዚአ ከዓ look what happened፣ $213 ገይረ ማለት እዩ። So 900 ገለ ናይዚ፣ 213 እዚ ኣብዛ ሰሙን እዚኣ ሲ ያ 200 ከዓ ናይ ኒዮ ሉዝ ዝገበርኩ ኣሎ። ገለ ገለ ተደማሚሩ ሲ ምናልባት ጌጋ ክላለይ እምበረይ ንሰብ ካይትነግሮ እየ ዝፅሕፎ ዘለኹ። እዚአን ገይረ ማለት እዩ። ድሕሪ ተዛሪበስ ካልኦት ካይሰምዑ። Alright, right here. Okay, ስለዚ ሕጂ እንታይ እዩ በዚ ሰፖርትን ብስታይን ሕጂ ትማሊ ክንገዝኣ ከለና እዚኣ ቦይንግ እንድምስሰሞ እዚ ትማሊ ኢና ገዚእናያ by the way. So let's go to the ናይ ትማሊ chart. So we'll look. Okay, right here. This is ትማሊ ቦይን ማለት እዩ። ሕጂ ትማሊ ናይ ቦይን በዚ resistance and support ጌርና ኣበይ ገዚእና ይመስለክን? Right here፣ ኣብዚኣ ገዚእና። ኣብዚኣ ምስ ገዛእና ቦይን ቁሩብ ንታሕቲ ከይዳ እንደን ተመሊሳ። We knew that, I knew that ክትምለስ ምዃና ማለት እዩ። ኣብዚኣ ንግዛእ ንግዛእ ኢልና ኣብዚኣ እዚ ኩሉ ምስ ወረደት ኣብዚ ገዚእና ማለት እዩ። ሕጂ ክንገዛእ ከለና ብኦፕሽን ኢና ገዚእና ማለት እዩ። ሕጂ እዚ ኩሉ ከይዳ ማለት እዩ። እዚ ኩሉ ከይዳ ክልተ ኦፕሽን ስለ ዝገዛእኩ እቲ ሓንቲ ሸይጥናያ ትማሊ ማለት እዩ። እቲ ሓንቲ ከዓኒ ሕዲርናያ። ምስ ሕደርናያ look what happened። ሓዲራ ኣብዚ በፂሓ ማለት እዩ። ሓዲራ ራእይዋ ላዕሊ ከይዳ እንደገና ኣብዚ right here. Let's see here. ኣነ ሕጂ ኣብዚ ሸይጠያ right here because we knew that it's going to come down. ኣብዚ ምስ ሸጥናያ እንታይ ገይራ? ኣብ መንጎ ክልቲአን ኦፕሽን ዝነበረ ሕጂ 900 ቅርሺ ሂባትኒ ማለት እዩ ቦይን። ሎሚ ንጎ ሽዑ ድሓር እንታይ ገይራ ኣነ? I don't know if I can look at it ኣብዚ and then I bought again. Let me see if እንድሕር ሂባትኒ ማለት show trades. Come on፣ ትበና ትኸውን እያ። 200 ሸር ነለልኩም እዚ ሎሚ ንጎ ተፃወትኩ ማለት እዩ። 280 እንድያ ገለ በፂሓ ነይራ። Then ሽዑ ትወርድ ገለ ምስ ረኣኳ then I sold it, I got out. Okay፣ ሕጂ ተምፃልናያ ማለት እዩ። ሕጂ ንምንታይ እዚ ዝብለኩም ዘለኹ? በቲ support resistance plus እዚ እዛ ናይ ትማሊ ሕጂ ክንኣቱ ከለና believe it or not ኣብዚኣ ምሽ ኣቲና ኢለክን look what happened። እንታይ ኢለኩም ነይረ? እንታይ ኢለኩም ነይረ? ቀይሕ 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 መፅዩ ንብጫ ክቕይር ከሎ what happened? That's a buy። ኣብዚኣ ገዚእናያ right there። ኣብዚኣ ኣብዚአን ዘለዋ ገዚእናየን። Then ድሓር እንታይ ገይራ? ቁርብ ንታሕቲ ከይዳ ድሓር all the way ንላዕሊ መፅያ because እዚ ላይን እዚ ከርቭ ገብር ኣሎ፣ ናብዚ መፅእ ኣሎ። Then from red light is changing to yellow light, which is good. Blue light, light blue ተኮይኑ is perfect. And then when it goes all the way up እዚ super perfect. Once እዚ ክመፅእ ምስ ጀመረ ኣብዚ ሕጂ ዲሳይድ ጌርና ኣብዚ ክንወፅእ ንኽእል ነርና ኢና። So ሽዑ እንታይ ኢልና? እቲ ኦፕሽን ክትገዝኦ ከለኻ ኮንትራት እዩ። እቲ ኮንትራት ሕጂ ኤክስፓይሬሽን ዴት ኣለዎ። ንዝመፅእ ዘሎ ኤፕሪል 1 እቲ ኤክስፓይሬሽን ዴት ናቱ ነይሩ። So ድሓን ንሕድሮ እሞ ፅባሕ ከዓ ቁርብ ኣብቲ ማርኬት ክፍት ክብል ከላ ላዕሊ ከይዳ ክትምለስ እያ ኢልና ኣሕዲርናዮ። ዋ፣ ይሃበናን ይሃብካኒ፣ ይሃበናን ይሃብካኒ ማለት እዩ። ስለዚ ሲ that's how very important እዚ support and resistance ናትና ማለት እዩ። So hopefully ኣይመፀትን እምበር ናይዚኣ ሕጂ ክርእየኩም ደልየ ነይረ። ኣይመፀትን ደላ፣ ቀስ ኢሉ ይመስለኒ ንመፅእ። Come on. All right. So that's how we create support and resistance weekly, daily, and 4 hour time frame. እዚአን ሰለስቲአን ፀሓፍወን ኢኹም። Weekly, daily, and 4 hour time frame ኢና ንጥቀም ነዚ እዚ ክስታይ ክሬት ክንገብር። ዋንስ ሓንሳ ክሬት ምስ ገበርናዮ፣ ዓንቶይ ዘውዲ ዝሓተተታ very valid ዝኾነት ሕቶ፣ ምስ ጀመረ ከ እንታይ ንገብር? Yes, we do draw. እዚ መፂኡ ንታሕቲ ምስ ከደ we draw a line because at some point it's going to come to that. It's going to come to that. እዚ ሕጂ by coincidence ኣይኮነን ካብዚኣ ተመሊሱ። Previous price action እንታይ ገይሩ? ዲክቴት ገይሩ ኣሎ ማለት እዩ። Previous price action. By the way, this is called price action ገይሩ። Then ድሓር ኦላ I see my indicators. So ሕጂ ኣነ እንታይ ትርኢ ኣለኹ? Blue line ታሕቲ መፅእ ኣሎ, and then yellow, and then the red. So when the red start forming here, that's absolutely perfect. ሕጂ እንድሕር ሪኢኹም ኣለኹም፣ እንድሕር ሪኢኹም ኣለኹም፣ ሕጂ red all the way መፂኡ፣ all the way መፂኡ፣ እንደገና እንታይ ገይሩ? All the way ናብዚ ከይዱ። So anything to the left of the red, what? Let's change color. Green ኮይኑ እዚ green ሲ red, red, red here. All right. So red all the way መፂ ማለት እዩ። Right here and then right here. Anything above red, anything above red is bullish. That's guarantee. Anything below red is bearish, which is going downhill, is going uphill. Okay? So ሕጂ እንድሕር if you are not sure፣ ሕጂ let's say ክላ ዋ ማርኬት ዳ ሕማቕ እንዲ ደሎ፣ ፅቡቕ እንዲ ደይጀመረ ኮይኑ እንድሕር ኢልና፣ guess what? Right here and right here is choppy. That means it's going up and down, up and down. Look at the red line, which is SMA 26, simple moving average 26. Let's look at that. Then it's going to give us perfect. So ሕጂ ዋላ ካልእ ንቐይር። ሕጂ let's say square ዋላ ንበላ። ሕጂ ንኣብነት square። ኣቲ እንታይ ኮይኑ ኣሎ? ኣበይ ንበል እዚ? እስኪ ዋላ square ንበላ ሕጂ ንኣብነት። Okay, let's take a look at square. Okay, all right. So ሕጂ where is red? Red is right here, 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 right here. So if red is below and then everything is up, guess what? The trend is going up. If red is turning, guess what? The trend is what? Is going down. Look at it. Right here. Red ሕጂ all the way not up. Sorry, sorry, sorry. I don't mean to do that. All right. Red ሕጂ, look at it. Where is red? Red ከምዚ ኢሉ እዩ ዝመፅእ ዘሎ right here. So anything ኣብዚ ሕጂ እንታይ ክገብር ኣለኒ? I gotta get out because the trend is going down. All right. ስለዚ ሓደ ሓደ ግዜ ማርኬት it goes up እብል። Why? Because what happened? The red is hovering over here. And then what happened? The red comes in like this. So ኣብዚ ሕጂ እንታይ ክገብር እየ ኣነ ሕጂ ማለት እዩ? Right here. That's a guarantee. Buy. Buy right here. Put your stop loss here. Buy. ይሃበናን ይሃብካን። እዛ ናይ ሰብኡትክን መኪና ምግዛእ ፕሮሚስ ጌርክን ኣደለኹም ትቃላጠፍ ማለት እዩ እዚኣ ብሓፂሩ። መቸም ሕጂ I know BMW ክገዝኣልካ እየ፣ መርሴዲስ ክገዝኣልካ እየ እምበረይ ቶዮታ ክገዝኣልካ መቸም የላን። እዚኣ ፍልጥቲ እያ። ምክንያቱ ብቶዮታ ልቦም ጠፊእዎም እዩ። ስለዚ ሕጂ መርሴዲስ BMW ከዓ ክብር ዝበላ ስለ ዝኾነ ሕጂ ብዙሕ ገንዘብ ክንገብር ተኮይና ግን guess what? I don't care what you do. Follow the rule. Follow the rule. Follow the rule. Follow the red line. That's your best friend. Don't get excited. Oh, ኢሎሞ እንዲዮም ከምዚ እንድዩ፣ ከምዚ እንድዩ። No, it doesn't work ከምኡ። ሕጂ ንኣብነት I'll tell you what, ምስ ዘቢብን ሚልካን ሕጂ ዳርጋ 9:30 ንደዋወል፣ ሰለስቴና ናትና ኢንፑት ንህብ ማለት እዩ። እዚኣ ዶ ከምዚኣ ዶ እንታይ ተገበርና ትሓይሽ፣ ከምዚኣ ተገበርና ትሓይሽ ትፅንሓልና። ኖ ኖ፣ እዚኣ ከምዚ ኮይና ኢልና ስታይ ገርና። ሕጂ እንታይ ክንኮን ጀሚርና? A team. We are a team and ኮንፊደንስ እውን ቢልድ ክንገብር ጀሚርና። ሕጂ ንዓኻትኩም ከዓኒ ኣብዚኣ ዘለኹም ከዓ እንታይ እቲ ዕላማና ደሎ ኣብቲ ናትና ክነምፃኩም እሞኒ እስኻትኩም ከዓ ምሳና ኮይንኩም ትገብሩ። ጥዕመክን እንተልዩ ንጎ ሰዓት 9 በረቓን ቴሌኮንፈረንስ ወሊዕና ኮፍ ነብላ ቴሌፎን እስኪ ንዚኣ ንፈትን ኣብዚኣ ፅንሓ ገለ መለታት እንዳበልና በዚታት ንኸይድ። Guess what? ኩልና ሽዑ ሳክሰስፉል ንኸውን። ክንዲ ገንዘብና ረኪብና እዮም ንመፅእ። ገንዘብ እንታይ ንገብር? ካብኦም ንወስድ። እዞም ኤርትራውያን ደኣ እንታይ እዛ ሽጣራ ረኪቦም ኣለዉ ኢሎም ሽዑ ድሓር ሽምና ከዓ ዓቢ ማለት እዩ። Okay, so እዚ ሕጂ እቲ ናይ resistance and support. So what I want you to do is I don't care ዋላ mess up ግበሮ። ቆልዑት ደቅና ክመሃሩ ከሎ mess up ካይገበሩ እመሃሩ ድዮም? ኣይመሃሩን እዮም። Mess up ገይሮም እዮም ዝመሃሩ። So what? ዋላ ነባላሽዎ። ዋላ ሕጂ ንኣብነት እንድሕር let's say ኣብዚ ክኸውን ዝግብኦ ነይሩ እቲ support line ደሎ እሞ ኣብዚ ጌርክኖ፣ so what? Okay, there might be a reason why you put it here, but am I going to get mad ኣብ መንጎ እዚ ክልተ እዚ? No. ንምሃር እኳ ኢና ዘለና። It's not like ኩልና ሕጂ ፈሊጥና ኣይኮናን። ኣነ ንባዕለይ እውን ንምሃር እየ ዘለኹ። ስለዚ ሕጂ እንታይ ክንኮን ኣለና? ክንሰርሕ ኣለና። ሆምወርክና ንስራሕ ፕሊስ። ሆምወርክ፣ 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 ሆምወርክ ንስራሕ። ምክንያቱ that's how it's going to make us better. ሕጂ ከምቲ ዓንተ ወይ ዘውዲ ሓፍትና ዝበለቶ ብዙሕ ክሰርሕ ምስ ጀመርኩ ብዙሕ ክመሃር ጀሚረ ኢላ። It is true, it is true. እዚ ኣነ ሕጂ ዝነግረኩም ዘሎ ብምስማዕ ጥራሕ እዩ። ፕራክቲካል ባዕልኻትኩም ምስ ገበርኩም ከኒ guess what? እቲ ሕቶታት እውን ክመፀልኩም ይኽእል እዩ ማለት እዩ። እሞ ፕሊስ እዚ ናይ support and resistance ድሕሪ ሕቶ ኣለኩም more than welcome. ሕጂ ንኣብነት ሆቴል ኢሎም መዓንቲ ሕጂ ቦይንግ ንኣብነት ኣብዚ ታሕቲ ነይራ፣ ኣብዚ right here ንግዛእ ተባሂልና ማለት እዩ። Somewhere over here ንግዛእ ተባሂልና ገዚእና፣ then it went up. So we'll see. እቲ ኦፕሽን ኢና ገዚእና by the way. ሶኒ ክንሪኣ ኢና። ሶኒ ከዓ እንድሕር ቁሩብ ልዕሊ ኢላ ከይዳ ሽየጥ ነብላ። 300-400 ቅርሺ ትበና መንበካ። እምነት ሕጂ ስራሕ ወፊራ ገልጠምጠም ኢላ ምስ ሰራሕተኛ ኣብኡ ዘሎ ገለ መለ ምስቶም ካስተመር ጠዋዕዋዕ ተባሂላ ኣብዚኣ 300-400 ክትእቱ ከላ ዋይ እዚኣስ ቀደም ፈሊጠያ ነይረ ተተኸውን ምበለት። ስለዚ ሲ ካብ ከምኡ ንክትወፃ ኢልና ኢና ከዓ ሕጂ እዚ ኤምፓወር ንገብረክን ዘለና ማለት እዩ። So is it going to happen overnight? Absolutely not. Is it going to happen? Yes, it's going to happen with patience ማለት እዩ። Okay, so እዚኣ ናይ ክስታይ ግን እታ ክስታይ ምምፃእ ኣብያ ኣላ። I don't know why. Let's see, price show ክትመፅያ እኮ ፅንሕ ኢላ ድሓር ክትመፅያ። ኣሚን፣ ካብ ቦይንግ ከይወፃኻ ክሓተካ ሓንቲ ሕቶ። Sure. ሕጂ ኣብዚኣ ዘለኻያ ቦይንግ ቻርት ሲ እዋ። እቲ the highest ወሲድካ as a resistance, the lowest ከይድካ ከዓኒ as a support ጌርካዮ እዋ። ማለት እዩ። እዋ። ብ1 ሚኒት ሓቀይ? Yeah, this is 1 minute, yes. ብና 1 ሚኒት ኣብ መንጎ ግን ብዙሕ ኣፕ ኤንድ ዳውን ኣሎ፣ ብዙሕ ሬዚስታንስን ሰፖርትን ክትሰርሓሉ ትኽእል። ሕጂ ንሱ ኣጥፊእካዮ ማለት እዩ። በቲ 1 ሚኒት ስለ ዝኾነ እቲ በቃ ሃየስት ክበፅሓሉ ዝኽእልን ሎወስት ክወርደሉ ዝኽእልን ኢልካ ክስታይ ጌርካ ማለት እዩ። እምበር ኣብ መንጎ ኣሎ። እዚ ሕጂ ንኣብነት you right። ሕጂ ንኣብነት right here is okay, that's another one. So what happened if we look at it over here? ሕጂ ፅቡቅ። By the way ኩሉ ተሓትየ ዘለኺ ዘውዲ is very valid ሕቶታት እዩ። So ሕጂ we'll go back. So let's go። ሕጂ ንኣብነት ልክዕ ከምቲ ናይ weekly፣ ናይ daily፣ ናይ 4 hour ዝገበርና፣ let's do this. So the stock came down, right, and it went up. So we got what right here? So ሕጂ this one right here is going to serve for this one, for this one, for this one, okay, and for this one. Okay, so ሕጂ then what happened? ኣብዚ ይኸዱ ይምለሱ፣ ይኸዱ ይምለሱ፣ ይኸዱ ይምለሱ፣ ይኸዱ ይምለሱ። So we know that this line right here is at some point ክሰብርዎ እዮም። ግን እዚ ላይን እዚ ሕጂ is not as strong as እቲ ብላዕሊ ዘሎን ኣብ ታሕቲ ዘሎን። Look what happened። ሕጂ ብዚ ተመሊሶም፣ ካብዚ ተመሊሶም፣ ካብዚ ተመሊሶም። ምስ ተመልሱ ናበይ ከይዶም? All the way ላዕሊ ከይዶም። ነናይ ሰንጢቖም ከይዶም፣ ነዝን ነዝን ሰንጢቖሞ ከይዶም ማለት እዩ። So what happened? Where's the other line? Okay, so we have this line, this line, and this line. Okay, so ሕጂ let me delete this more. So ሕጂ ዝስኽ ትበልክዮ ዘውዲ ብጣዕሚ is good question right here. All right, and then of course this one is going to be at some point ድሓር ካልእ መዓልቲ እንታይ ክኸውን ይመስለክ? እዚ this is going to be a support ወይ resistance ክኸውን እዩ ማለት እዩ። And then we have over here, right here፣ እዚኣ ንእሽተይ ስለ ዝኾነት ብዙሕ ኣይተገድስን እያ። This one right here is big. So right here, okay, so ሕጂ ነዚኣ የሎው ንቐይራ። እዚኣ የሎው እያ። Okay, ነዚኣ ግሪን ንቐይራ፣ ነዚኣ ኒዮን ንቐይራ፣ ኒዮን። ነዚኣ እዚኣ ሬድ ክንገብራ ኢና፣ እቲኣ ሬድ ክንገብራ ኢና ማለት እዩ። Alright, so we good. ሕጂ ንኣብነት let's take a look at it. So the stock came in, alright, እንደገና ከይዱ። So ሕጂ እዚ ብዚ ቻፒ ዝኸውን ዝነበረ እንድሕር ኣስተብሂልክሉ ኣለኹ፣ ብዚ ኣብዚ ላዕልን ታሕትን ፃፍዑ ነይሮም right here. So that means this is a good, so this one right here is going to be right over here ማለት እዩ። Okay, በዚኣ እንድሕር ከይድና ማለት እዩ። So this is going to be a support and resistance ማለት እዩ። ስለዚ ሕጂ if we look over here፣ ነዚ ጠቒምና ተመሊሱ፣ እንደገና ናብዚ ከይዱ ተመሊሱ፣ እንደገና ናብዚኣ መፅያ ተመሊሱ፣ ነዚ ክልቲኡ ሰንጢቕዎ ናብዚ ተመሊሱ። So ሕጂ look what happened. This line is becoming a resistance over here. ተመሊሶም፣ ካብዚ ከዓ ተመሊሶም። ኣበይ ከይዶም? ንላብዚኣ ኣይከዱን፣ ናብዚኣ ከይዶም። Why? Because ኣብዚ ስለ ዘላትና ሓንቲ ማለት እዩ። ሕጂ to answer your question ዘውዲ ማለት እዩ። So yes, it is very important. ሕጂ ንኣብነት እዚኦም ላይን እዚኦም ኩሎም ድሮው ክገብር ከሎ ኣብዚ በፂሑ ክምለስ ከሎ፣ guess what? I get out, I get out. And then ኣብዚ ካብዚ ገዚአ ከዓ እንደገና ናብዚ በፂሑ ክመፅእ ከሎ I get out here. I don't wait. እዚኦም ክልቲኦም ላይን ተደይ ነብሩኒ ነይሮም ከምዚ ሕጂ ዘውዲ ዝጠመትክዮ ማለት እዩ። ዓንቶይ ሕጂ ኣይገበርኮን ነይረ እዚ ላይን እዚ። Okay, ካብዚ ክምለስ ይኽእል እየ። Why? And then I can see over here RSI ክርኢ ይኽእል እየ ማለት እዩ። And then what happened? They went back all the way. ኣበይ ከይዶም ሽዑ? All the way ታሕቲ ናብቲ ቀንዲ ሬዚስታንስ ናህና ናብኡ ወሪዱ ማለት እዩ። So what that tells me, this is a strong እዚ ሬዚስታንስ ማለት እዩ። So ሕጂ ኣብቲ ናይ 1 ሚኒት እውን ክንገብር ንኽእል ኢና ላይን። Yes, ሽዑ ድሓር እንደገና ክምለስ ከሎ I guarantee you ኣብኡ ሃሪም ሆን ምመለስ እዩ። So ሕጂ እንታይ ትገብር? ሕጂ ንኣብነት ዘውዲ let's say እዚ ከይድና ምሽ በፂሑ ኣብዚ ተመሊሱ ኣብዚ ላይን ጌርክለኺ ኣብዚ ሕጂ ክትገዝእ ትኽእል ኢኺ። ኣብዚ ትገዝኢ፣ then what happened? ኣብዚ ትወፂ። ሕጂ ነዚ እንድሕር ርኢና፣ if you look at over here, Look here. This is the line right there. Two, right here. So what happened? ኣብዚኣ ገዚእኪ you can exit here. So ሕጂ ናትኪ stop loss ውሕድ ይኸውን። You can make money. ሕጂ let's say ኣብዚኣ ሕጂ 245.81 ነይሩ፣ ኣብዚ ኸ 247.58። That's $2 right there a share. $2 a share. So I like it. ተምፅኦ ዘለኹ ሕቶታት ሕጂ very good፣ ንኩልና ክጠቕመና ዝኽእል ማለት እዩ። So this is right here, $2 a share. ኣብዚኣ ሕጂ ንበላ $2. Okay, so let's go back over here. So then ኣብዚ ሕጂ choppy ኮይኑ then we just wait, right? We wait. So ኣብዚ ንኣቱ ካብዚ 245.76, right? And then 247.57. That's another $2 here. That's right, dollar, $2, $2 here. All right, so we got out. Okay, and then ኣብዚ መፂና ካብዚ ናብዚ ሕጂ ንኣብነት ንውሰድ። So let's look at it here. So over here 246.42. ድሓን ኣብዚኣ ንበላ 250. What is this? Let's just round it. What is this? $4. $4 here. Okay, so let's go back. So እዚኣ ጌርና ኢና ማለት እዩ። እዚኣ $2 ኢልና ኣለና። Come on. ከንቀሳቀሶ ከለኹ ስታይ ኮይኑ። All right. Anyway, so $2 a share, $4 a share, $2 a share. So let's say ሕጂ 100 share ኣለኒ ንብል ንኣብነት። ሕጂ 100 share times $2 is what? Times $2 is $200, right? $4 a share times 100 is 400. And then $2 a share over here, 200. So a total of $800 ክንገብር ንኽእል ኢና። ብምንታይ? በዛ ሕጂ ዘውዲ ዝበልክያ ማለት እዩ። ብምንታይ? Support and resistance. ሕጂ support and resistance ጌርና and then we see our RSI, MACD, and then we see this one too right here, squeeze. እዛ ብቀዳማይ ተማሃርናይ ናይ squeeze ማለት እዩ። እዚአን ሰለስቲኦም ጌርና እዚ red line ራእይዎ ሕጂ። Look ሕጂ the red line ኣበይ ኣሎ? Red line መፂኡ and then curve ገይሩ። So we buy here. Red line ኣበይ ዕፀፍ ኣሎ? ኣብዚ ዕፀፍ ኣሎ። We get out here. Red line ሕጂ ኣብዚ ሕጂ እንታይ ዝኸውን ዘሎ? Red line ድሕሪ ሪኢኹም ኣለኹም all the way ታሕቲ ዝኸይድ ዘሎ። The trend is going down, but ኣብዚ ሕጂ ገንዘብ ክንገብር ንኽእል ኢና። ብምንታይ ኢና ገንዘብ ንገብር ሕጂ? ብዚ ብ support and resistance፣ ብ support and resistance, because እቲ trend ታሕቲ ዝኸይድ ዘሎ of course እንድሕር ርኢናያ። ግን ኣብዚኣ ቁሩብ ገንዘብ ንገብር፣ ኣብዚኣ ቁሩብ ገንዘብ ንገብር፣ ኣብዚኣ ቁሩብ ገንዘብ ንገብር፣ ኣብዚኣ ገንዘብ ንገብር። What do they call this? Scalping ንብሎ፣ scalping እዮም ዝብሎ። Scalping ማለት ቁሩብ ትወስድ፣ ቁሩብ ትወስድ፣ ቁሩብ ትወስድ። ሕጂ ገረብ እንድሕር ኣላ ንእሽተይ ተውርድ፣ ንእሽተይ ተውርድ፣ ንእሽተይ ተውርድ ካብቲ ፍሬታት ማለት እዩ። ኣብ ክንዲ ብኩሉ ነቲ ፍረ ተውርዶ በብቁሩብ ጌርካ ተውርድ፣ ፀኒሕካ ከዓ ኣዕሪፍካ ከዓ ተውርድ፣ ፀኒሕካ ኣዕሪፍካ ተውርድ፣ ኣብ መጨረሻ ሽዑ ይኣኽለኒ ተመስገን ኢልካ ትወፅእ ማለት እዩ። ስለዚ ሕጂ እንታይ ደልየ ዘለኹ ሕጂ ንዓኻትኩም፣ እዚ support and resistance is very important. So number one ሕጂ ክነግረኩም እየ። So let's say we are on a weekly, right? Oh, by the way መፂኡ። Okay, right here. Okay, ናይ ሎማዓንቲ ዝገዛእኮን እዚ ቦይን። Look where I bought it. I bought it right here, right there. I bought it right here. ኣብዚ ገዚአ ማለት እዩ። Look where I sold it. I sold it right here. ብምንታይ ኣብዚ sell ገይረዮ? I looked over here. I looked this ናተይ ክስታይ። ድሕሪኡ ተዝቕፅል I would make the next one this one. ግን እንታይ ኢለ ሽዑ by that time በቲ ናይ ኦፕሽን ዝሃበትኒ ስለ ዝነበረ እዚአን 2.30.13 ምስ ገበርኩ እንታይ ኢለ ኣነ ተመስገን ኣምላኽ 2.13 መን ክበኒ ዲለ ወፅየ ገዲፈ እምበረ I could made money here. So እንታይ ገይረ ሕጂ? I sold 100 shares ኣብዚ and then I sold 100 shares ብ2.45.93 ገዚአዮ፣ ብ2.47 40 ሳንቲምን 100 ሸይጠየን፣ ብ2.46.59 ከዓ እተን ካልኦት መጨረሽታ ዘለዋ ሸይጠየን because I saw this candle right here. እዛ ካንድል እዚኣ red and then over here እዚኣ ሕጂ ታሕቲ ክትከይድ ከላ ሸይጠዮ ማለት እዩ። If you look at it, this one was higher and this one was lower because I knew that at some point ፈቲኑ ፈቲኑ ክምለስ ጀሚሩ። I say no, let me get out. ኣብዚ ሰዓት እዚ ሕጂ እዚ ሕጂ ድሮዊን እዚ support and resistance ኣይገበርኮን ነይረ ኣነ ኣብቲ እዋን እቲ፣ but it was telling me that they were knocking the door, knock knock ገይሮም፣ knock knock ገይሮም፣ knock knock ገይሮም፣ finally what's going to happen? They're going to get knocked out. So that's why ኣብዚ ሸይጠ ማለት እዩ። ክልተ ሰለስተ ግዜ እንድሕር ፈቲኑ, guess what? You get out. እንደገና እንድሕር ኣፍሪስዎ ከዓ ትገዝእ። So I could went back ኣበይ? Right here, right here. Yep, right here. But ሕጂ እንድሕር እናተይ ሪኢኹም ኣለኹም ኣተኣታትዋይ perfect. What happened? I mean, hey, right here, hey. Okay, ኣብዚ ክሮስ ይገብር ኣሎ። Okay, ኮንፈርም ገይርዎ። ሽዑ ድሓር ኣብዚ እንታይ ገይሩ? They was just chopping up and down, up and down. Look, ዋላ እዚ ከማን ስጋዕ ኣብዚ ታሕቲ በፂሑ እዩ። Okay, ግን ንሪኦ ስለ ዝነበርኩ ሕጂ ኣነ ስታፕ ሎስ ኣይገበርኩሉን። And then I was like, okay, it's going to go up ዝብል gut feeling ነይርኒ። Then it went up. Had I just left it in there, it would have went up over here. ግን ኣነ እንታይ ገይረ ሽዑ 2.60 2.80 ገለ ክበፅሕ ከሎ ዋ እንታይ መን ድህበኒ እዚ ኢለ 300፣ I mean 213 ገይረ እብለኩም ማለት እዩ። Alright, ስለዚ እዚ ሳሚ፣ ኣብኣ ከምዚ ናይ ዘውዲ ሕቶ ኣለኒ። Sure. ከምኡ ድሮ ክገብር ሕጂ ንዓይ እቲ ማርኬት ሓዲግኒ ከይዱ። Okay. So do you know መዓስ ከም ቅድነትያ ካምፓኒ ፈሊጥካያ ዲኻ ክትፀንሕ ዘለካ? ክልተ ግዜ ከምኡ ገይርኒ ኣሎ መዓልቲ። Okay. ዩቱብ ከዓ ሰሚዐዮም ነይረ። I think maybe ሓሳባተይ እንዳቀየርኩ ወዲ ኮይኑ I didn't get it. I was slow ነቲ ሶፍትዌር መስለኒ ክስእል ገለመለ። እወ። ኣፕሊኬሽን። So I So ሕጂ let's say ንኣብነት፣ that's a good question by the way ኣድያም። ሕጂ let's say ሕጂ ስኩዌር ንኣብነት ንበል ዋላ። Let's take Square. Why is it Square ዘይሂብን ዘሎ? Come on. Okay, ስኩዌር ኣብዚ ሂብና ኣሎ ሕጂ ንኣብነት። Okay, ኣብዚ መፂና ኣለና። Okay, so let's say ሕጂ፣ okay, so ሕጂ ንኣብነት let's take a look at it. What happened here? It went down, it went up and then down, right? So we can create a line ኣብዚ ሕጂ ንኣብነት right here. Oh, sorry. እንድሕር ሓዲግና ከይዱ፣ by the way፣ ሓዲግና ከይዱ እዩ። There's no need to panic. Guess what? ክምለስ እዩ። So let's take ሕጂ ቦይን ንኣብነት ዋላ። Boeing is a perfect example. Okay, so ሕጂ let's say Boeing, I'm gonna delete the drawing. So ሕጂ ንኣብነት let's say ቦይን ሕጂ ኣድያም፣ ቦይን ጀሚሩ ከይዱ ታሕቲ። ሕጂ ብዚ ሰዓት ሱቕ እየ ክብል፣ ኣነ ሱቕ እየ ክብል። Then the minute it start changing and I don't panic. So what I do, the first thing I do, ቀይሕ ወዲኡ ምሽ፣ I draw my line. I draw my line where? ኣብ ትሕቲ እታ ዝተሓተት ቀያሕ። ኩሉ ግዜ ኢለኩም እየ፣ ንላዕሊ ክኸይድ ከሎ ኣብ ግሪን ንገብር፣ ንታሕቲ ክኸውን ከሎ ኸ ኣብ ሬድ ንገብር ማለት እዩ። Okay, so ሕጂ ብዚ ድሮ ገይረ ኣለኹ። So I know this is a very strong እንታይ ክትብልዮ support resistance ማለት እዩ። So at some point ሕጂ እንድሕር ከይድና ርኢኽዮ፣ look what happened right here. ሰዓት ክንደይ ሕጂ እዚ ዝኾን ዘሎ? ግደፍያ እሞ ሓንቲ ሕንፃ ጥራይ ሓንፂፀ ዘለኹ። Around what, 12:10? What happened? ንላዕሊ ከይዱ ኣብኣ ተመሊሱ። So you know that ሕጂ እስኺ ኣብዚ ክምለስ ከሎ you're for sure ንላዕሊ ከይድ ኣሎ። ኣብዚኣ ሕጂ ትገዝእ እስኺ right here. ካብዚኣ ናብዚኣ ሕጂ ክንደይ ጌርክ ኣለኺ? If you look at it, if we look at it here, 243.9 ሎብዚ And then you go up here, 245.13. A dollar and ገለ cents ጌርክላ ኣብዚ ማለት ብሓፂሩ። Just right here. From where? From your support. Because look, ኣብዚ ፈቲኑ ኣይቀረበን፣ ተመሊሱ። እንደገና ፈቲኑ ቁሩብ ሓሊፍዎ። And then when it's sideline ከምዚ ክኸይድ ከሎ, most likely it's gonna go up. So let's look at it again. ከይዱ ንላዕሊ, what happened? It tried to come down to the support, right? What happened? It went up. And then what happened again? It came down to the support, right? It went up. Finally, ሽዑ እንታይ ገይሩ? Break ገይርዎ ነቲ support. Right here. ሕጂ በዛ ሓንቲ line ዝገበርናዮ ማለት እዩ። Let's go back ሕጂ። Let's go back. Let's go back and then draw another line. So, then ካልእ line ኣበይ ኣለና ማለት እዩ? Right over here. This line right here. Because after that it came down. So we're gonna draw a line here. So let's change this color to green. Click here, green, right here. So ሕጂ እዚኣ line እዚኣ follow ንግበር። ታሕቲ ከይዱ፣ ከይዱ፣ እንደገና ተመሊሱ። What happened? ካብዛ support እዚኣ ተመሊሱ። That's a good buy right there. Why, do you know why it's a good buy? Let me change እዚኣ color እዚኣ ቀያሕ፣ እዛ 26። By the way, ኩልኻትክን ኣብዚኣ ጠዊቅክን ቀያሕ ግበራ። I don't like this orange. ቀያሕ ክብል ሲ orange ከሎስ ቀያሕ በል። That's misleading ንብሎ ኣብዚ ዓዲ። Okay? So ሕጂ ኣነ እንታይ ምገበርኩ ባ? Let's go back again. 26 ነርጉዳ። ምክንያቱ that's very important ክስታይ ረጓድ ንግበራ። ኣይካ። So ሕጂ ጎሊሓ ክትረኣየና ማለት እዩ። ስለዚ ሕጂ ኣሕዋት ረኣዩ። ቀይሕ ኣበይ ኣሎ? All the way ክመፅእ ከሎ። ኣብዚ ሕጂ ኣነ ስጋዕ ኣብዚ ሱቕ ብል። ዋላ እዚ ታሕቲ ይኸይድ፣ ስጋዕ ኣብዚ ሱቕ ብል። So once ቀይሕ ሀ ገይሩ ንክሳይ ክመፅእ ከሎ፣ look at over here. Beautiful, right here. ተመልከቱ ኣብዚ። It's beautiful right here. All right. And this one is the trend is going up. My MACD. All right. And then we come over here. This is my RSI is going up. So what do I want? Blue line is crossing the yellow line. Okay. Red line, guess what? Red line ብትሕቲ እንታይ ኮይኑ ኣሎ ሕጂ ማለት እዩ? Red line ብሓፂሩ support ኮይኑ ኣሎ ማለት እዩ። Red line support ክኸውን ከሎ is bullish. So ይኸይድ ምሽ? ይኸይድ። ድሓር ናበይ ዝምለስ መስለኩም? ናብቲ support right over here. And then what happened? ይኸይድ። What happened? ናብዚ ተመሊሱ። And then ይኸይዱ። What happened? ናብ ጥቓ red ተመሊሱ። ከይዱ። እዚ እኳ ክስታይ ኮይኑ ማለት እዩ። And then ድሓር ኣመና ካብቲ red እንድሕር ሪኦ ኸኒ ይምለስ፣ ይምለስ። So ሕጂ ኣብዚ ክበፅሕ ከሎ ሕጂ ኣነ እንታይ ክገብር ኣለኒ መስለኩም? ክጥንቀቕ ኣለኒ። ምክንያቱ ነዚ red line እንድሕር ጥሒስዎ I gotta get out. ህድማ እየ ዝገብር ኣነ። ህድማ፣ ጉያ፣ sprint። Okay? So እዚ ኩሉ ሽዑ ሂብኒ ኣሎ ማለት እዩ። ካብዚ ስጋዕ ኣብዚ ሂብኒ ኣሎ። ግን ኣነ ኣብዚ ምወፃኹ right here. Why? Right here, number one, number two. ኩሉ ግዜ እንታይ ኢለኩም? ከይዱ ክምለስ ከሎ right there we exit. MACD ን yellow line cross ገብር ከሎ we exit. What happened here? Dark color blue እንታይ ኢለኩም? We exit. እንድሕር ራይዋ ቀያሕ እንድሕር ከይዳ all the way እንድሕር ከይዳ we just wait. ሽዑ እንታይ ኢና ንገብር? ኢድና ጣሚርና ኡፍ ኣብ እስኪ ሻሂ እንዳበልካ ትሰቲ ትፀንዕ ትሪኦ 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 let's go back to work ኢልካ ሽዑ እንታይ ሂብኒ ኣሎ ሕጂ indication? Yellow. Yellow. What happened? Look at the yellow. This right here ማለት ሂብኒ። Okay, ቁሩብ ከይዱ ማለት እዩ። ገና ኣሎ ማለት እዩ። እቲ ቁመቶም ረኣይዎ ሕጂ yellow ኣብዚ ዳርጋ ማዕረ እዮም ዘለዉ። So I would not do anything ማዕረ ተኮይኖም። ከምዚ እንድሕር ኮይኖም ግን ከምዚ ዝኸዱ እንድሕር ኣለዉ ዋይ ሃበናኒ ሃብካኒ ረኣይዎ። Okay, that means it's getting strong. ናብዚ የብፅሓኒ ኣሎ ማለት እዩ። ኣብዚ ምስ በፅሓኒ it's gonna be blue. So look what happened. ኣብዚ straight ክኸይድ ፀኒሑ Once start እቲ ትሬንድ ናብዚ ንላዕሊ ክመፅእ ከሎ what happened? Let's look at this. Let's look at this. What happened? We are at the bottom of this. We can get this. ስጋዕ ኣብዚ ማለት እዩ። Right here. ስጋዕ ኣብዚ። Right here ማለት እዩ። So we exit because why? Dark blue ህበና ኣሎ and then it's going to red. እንታይ ንገብር? ኢልና ነጣምር ማለት እዩ እንደገና። Alright? ስለዚ ሕጂ ኣነ ክገዝእ ከለኹ ወይ ክሸይጥ ከለኹ በዚ ጥራሕ ኣይኮንኩን ዝገዝእን ትሸይጥን፣ በዚ ጥራሕ ኣይኮንኩን ዝገዝእን ሸይጥን፣ በዚ ጥራሕ ኣይኮንኩን ዝገዝእን ሸይጥን፣ በዚ ጥራሕ ኣይኮንኩን ዝገዝእን ሸይጥን። ብምንታይ ደኣ? One, two, three, four. Confirmation, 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 confirmation. If we do this, believe me, your loss is going to be minimal. ኣይተጥፍኡን ኣይኮነን፣ ሉዝ ኣይትገብሩን ኣይኮነን። Nothing is guarantee. ግን your loss is going to be minimal. Especially, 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 especially እዛ ቀያሕ ቀያሕ፣ especially እዛ ቀያሕ ላይን እዚኣ ንቀይራ። ኦራንጅ እያ ዘላ፣ ናይ ኩልና ኦራንጅ እያ ዘላ። So ኩልና ሕጂ እንታይ ክንገብር ኢና? ክንቅይራ ምእንቲ we gonna go back ኣብታ ብሩለ and then we gonna ኣብታ 26 ዘላ we gonna click the gear icon። እዚኣ ካልእ ሕብሪ እንድያ። ሕጂ ኣብዚ ውሕዳት ሕብሪ ይህብና ዘሎ። Then ኣብዚ እንታይ ብለኒ ኣሎ መስለኩም? ሞር ብላ ኣሎ። እዛ ሞር ንጥውቃ። Then I can turn this one to blue, green, yellow። እዚ እቲ እዚ ቀይሕ። Okay, okay። ካልኣይ ነገር ከኒ፣ ሶሪ፣ ኣብኣ ከለና እቲ ናይቲ ገመድ ናይቲ መስመር ቲክነስ ከዓኒ ክንቅይሮ ኣለና። So ሕጂ ኣነ ኣርባዕተ ዋላ ምግበርኮ፣ ኣርባዕተ ተገይረ ፅቡቅ ገይሩ ጎሊሑ ክረኣየና ምእንቲ። So ኣርባዕተ ክገብሮ እስኪ። Let's see. Okay, apply, bingo, look at that። ሕጂ ነዚኣስ መን እዩ ሚስ ክገብራ? So ሕጂ ኩሉ ግዜ እንታይ እዩ? እዚ ንታሕቲ ክኸይድ ከሎ we get out, we don't do anything። እዚ ንላዕሊ ክኸይድ ከሎ this is gonna be bullish, sorry, this is gonna be bullish, this is gonna be bearish። Look what happened here። ኣብዚ ክኾን ከሎ እንታይ ኢለኩም? Bearish, we get out። Any stock ሃቡኒ፣ ዝኾነ ስታክ ሃቡኒ። Give me ሃብን ባባ፣ ኣሊባባ። Let's go Alibaba. Let's take a look at Alibaba. The reason እዚ ዝተፈላለየ ስታክ ደምፃልኩም ዘለኹ ክትርእይዎ ምእንቲ እቲ ስታይ እዩ። Alright, so ሕጂ let's say ሕጂ ንጎ ተሲእና ንበል and then red line is over here in the bottom, right? And then the stock is above. So what do we do? ኣብዚ ኩላኻትክን ሕጂ what do we do? ብታሕቲ ዘሎ ሕጂ እዚ ሬድ እንታይ ንገብር ኣብዚ? ንገዝእ። ንገዝእ። Look at this ሕጂ። ኣብታ ብሉ። $220. Guess what? 228, 220, 228. That is $8 a share, $8 a share, $8 a share. So 20 ሸር እንድሕር ኣለኒ ብዚ፣ guess what? Times 8 ክንደይ ጌርክን ኣለኽን? 160። 160። ናህና ዕላማ ገንዘብ ክንገብር ክንደይ እዩ? 50። 50። Thank you። ስለዚ ሕጂ ሰለስተ መዓልቲ day off። ተመስገን። ዕላማይ 50 ቅርሺ እንድያ። I made ናይ ሰለስተ መዓልቲ። ያ። That's 20 shares። ከምዚ ኸማይ እንድሕር ኮይንክን ከኒ 100 ሸር እንድሕር ዝፃወት ኮይነ ኸኒ how much do I make? 100 ሸር። 600። 800። 20 ሸር። 100 ሸር። 100 ሸር። ከምዚ ኸማይ 100 እንድሕር ፃወታ ኮይንክን 800 ወሲደ፣ do I take day off? No, I don't take a day off. ለሚድካ እንዲኻ። ኣነ I don't take a day off because I do this every day. All right? ፃወር ገለ ኢኻ ትፃወታ ሳሚ። እዚኣ ግን ንዓና፣ ምክንያቱ እንታይ መስለክን፣ እዚ ናይ ስታክ ማርኬት ብፍላይ ከምዚ ሓድሽ ኮይንካ ገንዘብ ግብር ግብር ክተብል ምሽ እንታይ ይኸውን ሽዑ? ከምዚ ካላስ ኩሉ ግዜ ገንዘብ ትገብር ፈፂምካ ደይ ትሰዓር ከምኡ እዩ ኮይኑ ዝስማዓካ ሽዑ። ሽዑ እንታይ ንዓይ እኳ ዝስዕርኒ የለን ሕጂ ሲ ብቕልፅመይ ገለ መለ ንብል። ሽዑ ድሓር እንታይ ይገብር? ኣምፃ ኣቢሉ ፅቕጥ የብለካ፣ ኣምፃ ኣቢሉ ፅቕጥ የብለካ። ሽዑ ዋ እንታይ ዳ what happened? ፅቡቅ እንደ ፈሊጠ እየ ነይረ ገለ መለታት ኦኬ ንብል ማለት እዩ። ስለዚ ሕጂ እንታይ ክብለክ እንደልየ ዘለኹ፣ ሓንቲ ክትዕርያ ደልየ ዘለኹ እዛ ሬድ ላይን፣ we gonna change it to real red ምእንቲ ጎሊሑ ክረኣየና። And then ብኣ መሰረት ክትገዝኣን ክትሸጣን ኢኽን። Give me a stock ሕጂ፣ any stock. So ቅድሚ ናብ ስታክ ትባኒ እንታይ ክንገብር ኢና? We gonna go one more time, one more time. We gonna go ናብ ብሩሌ። By the way ብሩሌ ፈሊጥክን ኣለኽን፣ ብዙሕ ሜስ ኢኽን ሰቲኽን ዘለኽን ርእየክን ኣለኹ። Alright, so ብሩሌ ንኸይድ፣ እዚኣ ንጥውቓ። Then what happened? We gonna change እታ ካለር። እዚኣ እንድያ፣ እዚኣ ቀያሕ ኣይኮነትን by the way፣ ኦራንጅ እያ። So we're gonna click more and then we're gonna click color red ምንቲ ውልዕ ኢሉ ክረኣየና። ኦኬ ንብላ። And then እቲ ዊድዝ ናትና 4 ወይ 4 ወይ 5 ንገብሮ። ዋላ 5 ተግብርና እንታይ እዩ? መን ዶ ክኸልኣና እዩ? 5። ኣይዋ እዛ ረጓድ መስመር ሲ ሕጂ ትስሕታ ሰብ ኣሎ መስለክን? ስሕታ ሰብ መስለክን? So ሕጂ what happened? ሬድ ላይን ብላዕሊ ኣሎ። What happened? ስታክ ኣበይ ኣሎ? ብትሕቲ እዩ፣ ብትሕቲ እዩ። So ሕጂ ንታሕቲ ክኸይድ ከሎ እንታይ ክገብር ሕጂ ብሰዓት እዚ ኣነ? From here፣ ካብዚ ስቕ ትብል። ካብዚ ገዲፈ እየ ዝኸይድ። ካብዚ ስጋዕ ኣብዚ ዘሎ መቸም ገዲፈ እየ ዝኸይድ። እንድሕር ብድሕሪኡ ከዓ ትበኒ ከዓ ርእየ እስኪ። Look at that. It's even worse. It's even worse. Because ንማይ ጃሕጃሕ እዩ ዝኸይድ ነይሩ። But what happened? እዚ ኩሉ ከምኡ ክገብር ውዒሉ፣ ከምኡ ክገብር ውዒሉ። What happened here? ኣሃ፣ look at that. እንታይ ገይሩ? እንታይ መፂኡ ኣሎ ሕጂ? ቀይሕ፣ ቀይሕ ኣበይ ኣሎ? ቀይሕ ኣበይ ኣሎ? ንገራኒ፣ ንገራኒ። ቀይሕ። ቀይሕ ኣበይ ኣሎ? ብታሕቲ። እዋ፣ ታሕቲ። ሰፖርት። ብታሕቲ ኣሎ ምሽ? What do we do? ንገዛእ ኣብኣ። ንገዛእ ኣብዚኣ። ኣብዚኣ እንድሕር ገዚእና ክንደያ? 2.21.65 ስጋዕ ማርኬት ትዕፆ። 2.27፣ 2.25 ኢልና ምሽ ኣብዚ 2.21.50 ንበሎ። 2.21.50፣ 2.27 ክንደይ? 7 ዳለር፣ 7 ዳለር፣ 7 ዳለር a share። ኣብቲ ዓንተወይ ክንደይ ኢና ነይረና? 8 ቅርሺ ምሽ? 8 ቅርሺ ኢልና ምሽ ኣብዚ? From what time to what time? Let's go look at it. 9:30 a.m. 9:38 a.m. 9:38 a.m. right over here. You done. ኣብዚ ክንደይ ጌርና ኣለና ኢለኩም ዓንቶይ? 160 ቅርሺ ብ20 ሸር ሓደ, right? And then let's go back over here. This is 7 dollar, right? ኣብዚ ኸኒ ክንደይ ክንገብር ኢና? 120 ሸር እየን ዘለዋና። Remember 140። So ምስ 160 እንድሕር ተደሚሩ ክንደይ ጌርና ኣለና? 300። 300 ቅርሺ ኣብዚ 8 minute። All right, ኣብዚ ኸኒ let's look at it. ሰዓት ክንደይ ነይሩ እዚ? ሰዓት 2:51። ሰዓት 2:51፣ let's say, let's call it 3 o'clock. 1 hour, 1 hour. This is 1 hour right here. So in 1 hour and 8 minutes, In 1 hour 8 minutes, how much did we make? $300. $300. $300. $300. There we go. $300. So ሕጂ እምነት ስራሕ ወፊራ ንበላ 8 ሰዓት እያ ትሰርሕ። ኣብ ስራሕ ድሓን እስኪ ወለስ 12 ቅርሺ ንሰዓት ክኸፍልዋ ንበላ ድሓን። Okay, so 12 ቅርሺ ንሰዓት እንድሕር ዝኸፍልዋ ኮይኖም is gonna be 80 ቅርሺ፣ 120 ቅርሺ ማለት እዩ። Okay, እምነት 120 ቅርሺ ኣብ መዓልቲ ገይራ ኣላ ማለት እዩ። ቁፅሪ ሓደ 8 ሰዓት ትሰርሓሉ እዩ። ናይ ብሬክ ዶ ናይ ምሳሕ ዶ ኢሎም 1 ሰዓት ክውስሑ እዮም። ንስራሕ ክትከይድን ክትመፅን 1 ሰዓት ክትገብር እያ፣ 10 ሰዓት። Okay, ገዛ ምስ መፀት ንቆልዑት ክተዳርር ክተማስሕ ዲ whatever ገለ መለታት መቸም anyway 2 ሰዓት ንሃባ ድሓን፣ 12 ሰዓት። ተሓፂብኩም ዶ ክሳይ ጌርኩም ዶ ክትብል ሙኽ ክትብል እያ፣ 1 ሰዓት ክንባ ኢና፣ 13 ሰዓት ንበላ ሕጂ። So ስምረት፣ I mean እምነት 13 ሰዓት ኣብዚ መዓልቲ እዚ ሰሪሓ ኣላ። ስለዚ ሕጂ እስኪ ካልኩሌት ንግበሮ እስኪ። Let's calculate here. Let's calculate here. So 13 ሰዓት ሰሪሓ ኡፍ ኢላ 120 ቅርሺ ረኺባ፣ ናብ 13 ሰዓት ንሕና እምነት 9 ቅርሺ ንሰዓት እያ ረኺባ ዘላ። 9 ቅርሺ። So which one is big? 120፣ 300? The answer is yours. ኣብ ገዛ ኮፍ ኢላ። Thank you. ኣብኡ እንዲያ ክመፅእ ሕጂ። ሕጂ እዚ መቸም ዓቕልኹም ኣፅሚምልኩም ኣሎ። እዚ ስፓጌቲ ብዚ ገይረ ዘለኹ ማለት እዩ። So ሕጂ ኣብኣ መፅአ። Thank you ገነታ። ሕጂ by the way 13 ሰዓት እምነት ገይራ ኣላ። I'm sorry፣ እምነት ፒክ ገይረ ከለኹ። It could be any one of you. Okay? So I apologize እንድሕር ፒክ ገይረኩም ማለት እዩ። No, no, no. ችግር የለም። Okay. So ሕጂ 13 ሰዓት ክትሰርሕ ከላ እምነት ቁፅሪ ሓደ ጥዋዕዋዕ ኢላ እያ። ዘፍ ኢላ እያ ዘላ። ቁፅሪ ክልተ ንፅባሓይቱ she gonna do the same thing. ንድሕሪ ፅባሓይቱ the same thing. ንድሕሪ the same thing. Okay, ቁፅሪ ሓደ። ኣብዚ ኸኒ 1 hour and 8 minutes ከዓኒ እንታይ ገይራ? 300 ገይራ ኣላ። So እምነት ሰለስተ መዓልቲ ኣብ ስታክ ማርኬት ተደይ ኣትያ እዚ ብዚ ዘምፃቶ ኣምፅያቶ ኣላ ማለት እዩ ብሓፂሩ። So እታ ሓንቲ መዓልቲ እታ ማርኬት ኣትያ ጥዋዕዋዕ ተባሂላ ገይራ ኣላ፣ ድሓን ንሃባ። እተን ክልተ መዓልቲ ግን ደቃ ኣመሳሲሓ ድሪራ ድያ whatever ድዩ ንትምህርቲ ሰዲዳ ድያ ዕሪፋ ድያ ዝሕፀብ ክዳውንቲ ድዩ ዘለዋ ዋላ ክትገረ ገረ፣ you know። This is ኣነ ሕጂ ንኩልኻትክን ክሳብ ገብረክን ደልየ ዘለኹ ሰሪሕክን ወፊርክን ገንዘብ ከይተምፃ ዘይኮነ፣ እንድሕር ክኢልክን ኣብዚ ተዋሲእክን ከመይ ጌርክን ብቐሊል ገንዘብ ኣብዚ ጌርክን ሞር ነብስኽን ዕሪፍክን ሽዑ ድሓር ከዓ እንታይ ክኾን እዩ? Happy wife, happy life እዩ ዝበሃል። By the way, happy wife, happy life። እታ ሰበይቲ እንድሕር ተሓጒሳ እቶም ቆልዑት ክሕጎስ እዮም፣ እቲ ሰብኣይ ክሕጎስ እዩ። እታ ገዛ ጥዕና ዘለዋ ገዛ ክትከውን እያ። ምስ ተመስገን ተመስገን ኢልና ግን ከምዚ ጎነፍነፍ እንዳልና ዘይኮነ ተመስገን ኢልና እዚ ሕጂ ዝሃብኩም ኣናሊሲስ ጌርና ክንገብር ንኽእል ኢና። ስለዚ እዚ support and resistance is very important. This 26 SMA is your best friend. 26 SMA ንጎ ሕጂ መን እዩ? I think ኣድያም ሓቲትክ ነርካ ዓንተ ወይ how do we know ገለ መለታት ገለ። ሕጂ እንታይ እዩ? Let's say ሕጂ ንጎ ክንትስእ ከለና ኣብ ሓንጎልና ድመፁ ስታክ ኣለዉ። It could be Boeing, it could be Square, it could be Apple, it could be ዝኾነ ይኹን ነገር። ሕጂ እንታይ ኢና ንገብር? እቶም ድሓን እዚኦም ሲ ይኾኑ እዮም ድበልናዮም ስታክ ብምሸት ኢና ንገብሮ። ኣነ ሕጂ እንታይ ዝገብር? ምሸት እየ ድሮው ትገብር ወይ ድማ ቢፎር ማርኬት ምኽፋቱ እቲ ድሮዊንግ ገለመለታት እዚ ላይን ማለት እዩ ንውድእ። ካብኡ ንንዮ ሽዑ እንታይ ትገብር? ትፅበ። ሕጂ ናተይ ንኣብነት ነጊረኩም እየ ኣነ። By the way, let me save this one. Save. Okay, here. So Samuel, save. I'll save this. Okay. ኦኬ፣ ሶ ሕጂ ኣነ ሕጂ እንታይ ዝገብር ኣርእየኩም እየ። ናተይ እንታይ ክትብሎ፣ share, what is it? Send defaults right here. Okay, so I have different stocks ሕጂ ኣነ ድሪኦም። ናይ number one ዝከታተላ ስታክ እንታይ እያ? QQQQ. This right here is very important. This stock right here is very important. ንምንታይ እዚ ናይ ናስዳቅ በሃል። ናስዳቅ ኣብ ሰለስተ ኣርባዕተ እዩ ዝፍለ። ዳው ጆንስ፣ ናስዳቅ፣ S&P፣ ራስል፣ ኣብ ኣርባዕተ እዮም ዝፍለዩ እቶም ማርኬት ዘለዉ። እተን ኣብ ናስዳቅ ዘለዋ ካምፓኒታት ኩለን እዚአን ሃይቴክ ካምፓኒ እየን። ኦኬ፣ ዳትስ ዋይ ናስዳቅ ሕጂ ተሃሲ ዘሎ ካብዚ ስታክ መብዛሕትኡ ናስዳቅ እዩ። በዓል ተስላ፣ በዓል ስኩዌር፣ በዓል ገለመለ ኩሎም ጥዕዋዕ ዘብሉና ዘለዉ እሶም እዮም ማለት እዩ። እዚ እቲ ትረንድ ንላዕሊ ክኸይድ ከሎ ሞስት ስታክስ ንላዕሊ ኸዱ። እዚ ትረንድ ንታሕቲ ክኸይድ ከሎ ሞስት ስታክ ንታሕቲ ኸዱ። ኦኬ፣ ስለዚ እዚ ምክትታል ብጣዕሚ ኣገዳስነት ኣለዎ። እዚ እንድሕር ንታሕቲ ኸይድ ኣሎ፣ guess what? I would not even bother to buy anything. Maybe ውሕዳት ስታክ ንላዕሊ ኸዱ ኣንፃሩ፣ እንተዘየሎ መብዛሕትኡ እዝን S&P፣ S&P ድማ እንታይ እዮም ዝብልዋ? ስፓይ፣ SPY፣ SPY፣ S&P. This market right here, this one and this one, those are indicators. S&P and Nasdaq. Nasdaq is QQQ, S&P ከዓ ስፓይ እዩ። If you ኣብ ናትኩም ቻርት እንድሕር ዝጌርኩም ኣለኹም, you are good. ናዝዳክ ሰሚሓዊ QQQ. QQQ. ናዝዳክ። I'm gonna write it on the chart. ኣብ ቻርት ክንፅሕፎ ኢና። ኣብዚ እንታይ ክትብል እያ? Chat, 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 chat. Okay. Sorry, I have to leave. Good night, everyone. Okay, Zodi, good night. All right. So, እተን ስታይ ደላ QQQ and then SPY ፅሒፈን ኣለኹ ኣብዚ ናይ ቻት፣ so ትከታተልዋ ትኽእል ኢኹም ማለት እዩ። So I think ናይ ሎማዓንቲ እታ ከማን ክንከታተል ኣሎና ምሽ ታሚ? ኣብ ኒውስ ከማን ሲ? Yes. ናይ ስታክ እወ። Absolutely, absolutely. That's good question. I mean, good idea, ሳርየ። Okay, so ሕጂ ሎማዓንቲ ዝተምሃርናያ ሰፖርትን ን ሬዚስታንስን እንዴን። እዛ ቀያሕ ከዓ ፅቡቅ ጌርኩም ኣድምቋ። ቀያሕ ካለር ግበርዋ፣ ኣርግድዋ ኻ እቲ ፈትልናታ ኣርግድዎ። ከምዚአን ቀጠንቲ ፈትሊ ከምተን ዘለዋ ኣይኹን። ሕጂ ለሰ ሕጂ ዋላ ሆም ዲፖ ንርአ፣ HD፣ ኤኒ ስታክ ኣቲኻስ ክትገዝእ ትኽእል ኢኻ ብሓፂሩ። The only thing is ቮሊዩም ኣለዎ ደ የብሉን ንርአዮ። ኦኬ፣ ቮሊዩም እንድሕር ዘይብሉ then ዳርጋ መይቱ ኣሎ ማለት እዩ። ሕጂ ረኣዮ፣ ሕጂ እዚ look what the red line is. See, it's going up, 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 up. ዋላ ዳ ይመላለስ እምበረይ እንታይ እንዳገበረ እዩ ዝኸይድ ዘሎ? እንዳለዓለ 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 እንዳለዓለ። ከመይ ኢሉ ሕጂ ሆም ዲፖ ራእይዋ እንዳለዓለ ትሪኦ ኣለኹም። ከምዚ ክብድ በለት ዓቐበት ኸይድ ኣሎ። So if we look at it፣ ሕጂ ሆም ዲፖ ኣብዚ እንድሕር ገዚእና፣ let's say ኣብዚ ገዚእና ንበሎ 296.65፣ ግን እቲ ሙቭመንት ናቱ ስሎው እዩ, which is I like it. ከምዚ እንድሕር ኮይኑ ብዙሕ ንታሕቲ ኣይፀድፍን እዩ ወይ ከዓ ንላዕሊ ከዓ ብዙሕ ኣይከይድን እዩ። So ኣብዚ ሕጂ 296.60 እንድሕር ገዚእናዮ፣ look what happened ኣብቲ ላዕሊ ምስ በፅሐ right here, 303.57. How many dollars? $7, $7. Why? Because 26 SMA መብዛሕትኡ ግዜ ብታሕቲ ይውዒሉ። ሕጂ ኣብዚ እንታይ ክርዳእ ክእል ኣነ? ሕጂ 26 SMA ከም ሰፖርት ክሰርሕ ውዒሉ ማለት እዩ። Look at it. ይመፅእ ይኸይድ፣ ኣብኡ መፅእ ይምለስ፣ ይመፅእ ይምለስ፣ ይመፅእ ይምለስ፣ ይመፅእ ሓሊፎ ቁሩብ ይምለስ። So ኣብቲ ናይ 26 SMA እንድሕር ውዒሉ, that means good. Then finally ሽዑ እንታይ ኮይኑ? Look what happened. ክስዕር ጀሚሩ ማለት እዩ። ንታሕቲ ኣመና ክከይድ ፀኒሑ እንደገና ኣመና ክከይድ ፀኒሑ ንባዕሉ እቲ SMA ንቁልቁለት እንዳኸደ ከይድ ኣሎ። At this point, then what I do, I just get out because ኣብዚ ድበፅሖ ኣብዚ በፂሑ ኣሎ ማለት እዩ። So why wait until here where I can exit here, right here? ሰዓት 1 ገፀይ ይወፅእ። So I save 2 hours, 3 hours, 3 hours። ሕጂ እንታይ እዩ? ወላ ሓንቲ ይክስበንኒ። ከይዱ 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 ንታሕቲ ወሪዱ ልበይ ደኣ ከም ልቆኒ እምበረ ወላ ሓንቲ ንላዕሊ ካብዚ ተመሊሱ ተወዲኡ ማለት እዩ። So ሕጂ you pick any stock, any stock. So let's pick mRNA. mRNA probably ፈሊጥኩሞ ትኾን ኢኹም። እዚ ናይ ሞደርና፣ ሞደርና እዚ ናይ ክታበት ማለት እዩ። That's a stock right here. Choppy. I will not do anything. Let's NVAX. NVAX ከዓኒ እዚኦም ፋይዘር እዮም። Right here. Let's take a look Pfizer. Pfizer is a good one to short ኣብዚ እዋን እዚ right here. It was going down. ፋይዘር እዚኦም ናይ ቫክሲን እዮም። ሕጂ እዚኦም መን እዩ ዓንቶ ሓቲቱ ነበረ? I don't know መን ከም ምዃኑ ዝዛርበኒ ነይሩ። Why ፋይዘር ሞደርናን ሲ እቲ ስታክ ላዕሊ ደይ ከይድ ገለ? ምስ በዓል ዘቢብ እዩ። Yeah, the thing is ፋይዘርን ሞደርናን ጆንሰን ኤን ጆንሰን እዞም ኩለን ቫክሲን ዝሰርሓ ዘለዋ፣ እቲ ቫክሲን ዝሰርሖ ዘለዋ ብናይ ፌደራል ጋቨርንመንት ሳብሲደሪ ገንዘብ እየን ዝገብርኦ ዘለዋ። That's why እቲ ናቶም ስታክ ከምቲ ዝድለ ዘይተወንጨፈ because they cannot make profit out of it. That's why. So here it is, ladies and gentlemen. Hopefully ካቨር ጌርና ክንከውን ብዙሕ ተስፋ ገብር። ናይ ሎማዓንቲ ትምህርትና ኣብዚኣ ክንውድእ ኢና። ሕቶን መልስን፣ I mean ሕቶን ርእቶን ገለ ተልዩ፣ ሚልካ ኣላ and ዘቢብ ኣላ። So ናተይ ፓርትነርስ እየን። ልክዕ ከምዚ ናተይ ናውሌጅ ከምኡ ኣለወን ንሳተን እውን they can share with us. ሚልካ and ዘቢብ ሓንቲ ኢኽን jump in. ሳምሓወይ፣ ናይ ሞደርና እቶም ስታክ መን እዮም ኢልካኒ እሞ? እቶም ናይ ሞደርና እቶም ሽሞም? ስታክ ናይ፣ yeah. mRNA. I'll put it on the chat. On the Okay, thank you. mRNA. mRNA is ናይ ሞደርና። NVAX ከዓኒ ናይ I think ናይ if I'm not 100% ፋይዘር። እምበር ናይ ፋይዘር እዮም። ፋይዘር፣ okay. NVAX. Okay. mRNA, it's a very volatile stock. It used to be like $60 not long ago. ሕጂ ናብ 180 ዲ ገለ በፂሑ ኣሎ። Okay? All right. ሚልካ ገለ ሰው ኣብልልና። ከመይ ቀኒኹም? እግዚኣብሔር ይመስገን። እንታይ ሰው ከብል ኣሎ? ፈይ ከምዚ ምሽ ኣለኪ፣ ኣነ እቲ ፀብሒ መቸም ሰሪሐዮ እንዲ፣ ሕጂ እቲ ቀመም ወዲ ቀመም ገለ መለስ ክትእትውሉ ኣመቃቕር ኣብል ያኺ። ዋይ እንደ እንታይ ከም ዝዛረብ ጀሚረ እንደኾና ክሰርሓ ይጀምራ እምበር ሕጂ ሲ መረዛኣነኻ ኣነ ከምዚ ኣይተምሃርኩም ክጅምር ከለኹ ይጀምራ ጀምራ እዩ ዝብለን። So ደሓን ሕራይ። ተልክየ እንዳዲ። Yeah, I know. ዓንተ ወይ ነርክ ዲኺ ነበርክን? I don't know ኣቲኽና ኣይተኽናን። እቲ ናይቲ በዓል ቦይንግ ኦፕሽን ገለ ዝገዛእና ቁሩብ ስታይ ገብረን ነይረ። ብምንታይ በዚ ናይዚ እዚ ኢንዲኬተር ጌርና ሲ ሳብ ኮይና ምስ ዘቢብ ኮይና፣ I mean yeah ምስ ዘቢብ ኮይና ሲ እንዳተዋሃሃድናስ ከምዚ ጌርና ንገዝእ ነርና። ሕጅስ it's a great team ገለ መለ፣ we cannot wait ኩልኻትክን ክትሓብራና ገለ ዝብለን ነይረ ዓንቶ እሞ share with them እቲ ሃዋህው ከመይ ንገብር እንታይ ንገብር። I mean like ኣነሲ እንቋዕ ፈለጥክዋ እየ ዝብል እዚኣ ስራሕ ማለት ኮፍ ኢለ ኣብ ገዛይ ከምቲ ዓንተ ወይ ክብለና ዝፀንሐ ዲያቆን ሳሙኤል ኣብ ገዛኻ ኮይንካ ብል ፀኒሖም ኣብ ገዛይ ኮፍ ኢለ እንዲያውም እንታይ ክገብር ከምዚ ኮፍ ኢለ ከማን ኣብ ትሬድ ኣይገበርኩን፣ ግን በቃ ፈሊጠዮ ስለ ዝፀናሕኩሲ እቲ ፈሊጠ ዝፀናሕኩ ሕጂ ክሰርሖ ከለኹ ኢዚ ኮነለይ። ግድን ኣይኮነን ኢሚድየትሊ ወደ ቀልጢፉ ክርድአክን እሞ ክትሰርሓ ገንዘብ ክተእትዋ ዘይኮነስ ጀስት ፈሊጥክኖ ተፀኒሕክን ዓብዪ ነገር ምዃኑ እዩ። ኣብ ገዛይ ኮፍ ኢለ ሎማዓንቲ ክንደይ ሰሪሐ? 1000 ቅርሺ መሊአ እየ ንዋይ ዓንተወይ 1000 ቅርሺ ሰሪሐ። ስቕ ኢለ ብሞባይለይ፣ ኮምፒተር ከማን ኣይከፈትኩን ማለት እዩ፣ ብሞባይለይ እና ምፍላጠይስ ደስ እዩ ዝብለኒ። ሞር ቀልጢፍክን ገንዘብ ክትገብራ ክንዲ ዝኽነእቱ ገለ ዘይኮነስ ሞር ክትፈልጣ ፈትና እየ ዝብል። እና እዚኣ ቅድም መጀመርያ ኣነ ክሰርሕ ከለኹ ሲ እዚኣ ትሬዲንግ ቪው እዚኣ እሞ ዳውንሎድ ግበርኣ። እዚኣ ትሬዲንግ ቪው ሲ እዚኣ ፅብቕቲ እያ። እዚኦም ኣብዚ ዝመፁ ሲ ኣበይ ኣላ ትሬዲንግ ቪው? ያ ኣብቲ ላዕሊ ኣላ። ያ www.tradingview ድዩ? ያ tradingview.com ትብል። እዚኣስ ክነግረክን ይደሊ ነይረ። ኣብዚኣ ኣቲኽን ማለት እዩ እቲኦም ሃት ዘለዉ ፅቡቅ ዝንቀሳቀሱ ዘለውና መብዛሕትኦም ድማ ንፈልጦም ዓይነት እዮም ማለት ከምዚ ለኪሞምካ ዝኸዱስ ኣይኮኑን ዘምፅኡ። ኤኒዌይስ ተቐይሩና ኣሎ ሎማዓንቲ ብኸመይ ምዃኑ እንደ ዋላ እቲ ኒውስ እውን ኣለዎ። እወ ኒውስ ኣለዎ። ሎማዓንቲ ተቐይራትኒ ኣላ። እወ ከምዚኣ የደልያ ነይረ እዚኣ። ሕጂ ኣብዚ ንፈልጦም ዓይነት እዮም መብዛሕትኦም ዝመፁ እሞኒ ሕጂ ሎማዓንቲ እኳ መብዛሕትኦም ጎዲሎም እዮም ዘለዉ፣ ግን እዚኦም ብጣዕሚ ዝንቀሳቀሱ ዘለዉ እዮም። ኣብዚኣ ንሪኦም ዘለና ኩሎም ማለት እዩ ብጣዕሚ እንቅስቃሴ ኣለዎም። እዚኦም ድማ ብፐርሰንተጅ ብዙሕ ዝወሰኹ እዮም። ኣብዚ እዚኦም እቲኦም ቮሊዩም ዘለዎም እዮም። እዚኦም ድማ ብፐርሰንተጅ እንትን ዝወሰኹ እዮም ማለት እዩ። ኣብዚ ድማ ብጣዕሚ ሉዝ ዝገበሩ እዮም ዘርእየካ። ሕጂ ኣብዚ እንድሕር ትፈልጦ ረኺብካ ሉዝ ዝገበሩ ንፅባሕ ድሕሪ ፅባሕ ሲ ውስኹ ክኾኑ እዮም ኢልካ ትፈልጦም ተረኺብካ ካብ ዝገዝእ ነይረ ቅድሚ ሕጂ። ሕጂ ኣብዚ እኳ ብዙሕ የለን፣ ግን ትፈልጦም ተረኺብካ ኣብዚ ብጣዕሚ ሉዝ ዝገበሩ ክተቐንዮም ማለት እዩ። ምስ ቀነሱ ነፅባሒቱ ገለ ይገዝእ ነይረ ኣብዚ ማለት እዩ። ኣብዚ ድማ ብጣዕሚ ኣብዚ ቮሊዩም ዘለዎም ብጣዕሚ ዝንቀሳቀሱ ኣብዚ ናይ ትሬዲንግ ቪው ኣብዚ ደስ ይብለኒ ማለት ፅቡቃት ደሓን እዮም፣ ትፈልጦም ዓይነት እዮም፣ ለኪሞምካ ዝኸዱስ ኣይኮኑን እዚኦም ዘምፅዎም እና ካብዚ ክትርእዩ ትኽእሉ ኢኹም ኢለ እየ። That's good. ሃየ ድዮም ኢሎም ሃየ። ሃየ ትሬዲንግ ቪው ሕጂ እዚኣ ሚልካ እዚ ኣፕ ዲና ክንከፍት ዋላ ኣብኡ ጉግል ጌርና? ኖ ኖ ጉግል እዩ። ኣብዚኣ ጉግል ኣትየ ረኺበ፣ ጉግል ጌር ኣብኡ ይመፀልካ እዩ። እዋ tradingview.com ፅሒፈልክን ኣለኹ። So tradingview.com ተኣቲኽን እዛ ሚልካ ዝበለትና ንረክብ ማለት እዩ፣ which is very good. ያ ኣብታ ስካን ገይረን ከምፃ እንድሕር ኮይነን ሲ ናይ ሎማዓንቲ ጥራሕ እዮም ዝመፁ እሞኒ መፁ የስ። ለኪሞም ከም ክኸዱ ክእል እዮም። እቲኦም ግን ወላ ምናልባት ኢንኬዝ እንድሕር ወዲቕዎን ሲ ክሓድሩ ክእል እዮም መብዛሕትኦም። ሕጂ ግን ሚልካ ርኢኺ ለኪሞምና ኣይከዱን እዮም፣ ምክንያቱ እታ ሲስተም ፈሊጥና ኢና መቸም። ዋ ብጣዕሚ። ኣሽካሮም ፈሊጥና ስለ ዘለና ሕጂ ትማሊ ሕጂ እዚኣ ቦይንግ ክንፃወታ ከለና ናይ 50 ሳንቲም ናይ 40 ሳንቲም ዲፍረንስ ነይሩ ኣብቲ ታሕቲ ክትበፅሕ ከላ፣ ሪመምበር እታ ክንገዝኣ ከለና። እዋ እዋ። ያ ሶ በቲ ንሕና ኤስቲሜት ዝገበርናዮስ 50 ሳንቲም ወሪዳ ተመሊሳ ንላዕሊ ከይዳ። ካልኣይ ደጊምናያ በኣ። ክንደይ ሂባትና? ዳርጋ 1000 ቅርሺ ማለት እዩ። ኣነ እኳ ምስተን ሼርስ ገለ ገዚአ ሳይ ዝገበርኮን ሽሕን ገለን ሂባትና። ቁሩብ ንሚልካስ ብቁሩብ ሓሊፈ ኣለኹ። ብቐዳማይ 1000 ገይራ ስለ ዝነበረ ሲ ካይ ደቆስከ የቐኒ ልዕሊያ ክሓልፍ ኣለኒ ኢለ። እቲኣ ስኬር መሊሰ ገዚአ ግን ኣነ 1000 መሊአ እየ። ናይ ብሓቂ። ፅቡቅ እዩ፣ እንኳዕ ፈለጥክዎ እዩ ዘብለካ እዚ ስራሕ ሲ። Alright. ሎማዓንቲ ሕጂ ኣነ ክገርመኩም ኣጋጣሚ ንስኻ ከዓ ከምኡ ኢልካ ሳሚ ሓወይ ኦልሞስት 13 ኣወር ገይረ። ንዓይ ስጋዕ ሪፖርት ንወሃብ ስጋዕ ንቕይር was something going on ገለ መለታት። ሕጂ ዋህ እዛ ናይ ሳሙኤል ክትህሉ ነይረ። እዚኣ ዝሓለፈ ዓመት ፈሊጠያ ነይረ ተተኾን ሕጂ እኮ ኮፍ ኢለ እዘን ገንዘብ ካብ ዝገረብ ቅንጥብ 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 እዚ ቀጠልያ ቅንጥብ ቅንጥብ መበልኩ ኢለ። ዓዲ ከዓ ሽዑ ደዊልክን ገለ መለ ፅንሒ በል እስኪ ካብቲ ባክያርድ ከይደ ገንዘብ ክቅንጥብ ገለ መለ ካይትብለን ከዓ ንዓድታት። ዘቢብ እንታይ ትብልና? ሶሪ ንእሽተይ ሓሊፋትኒ ፀኒሓ። ብዛዕባ እንታይ እያ ፀኒሓ እታ ርእሲ? ቆልዑት ከብል ፀኒሐ። ኣይ ኖ ቆልዑት እስኺ ዘቢብ ትምህርቲ መዓስ እዮም ዝኸፍቱለይ እዛ ኢንፐርሰን እያ ትብል ዘላ ዘቢብ። ኣይ ኖ። ያ፣ ኤኒወይ፣ ብዛዕባ እቲ ኦቨርኦል ሲ ከመይ ንኸይድ ኣለና፣ እዚ ንምሃሮ ዘለና ሲ ከም ሕጂ ሚልካ ክትበን ፀንሐት እቲ ማዕዳ ሲ ሕጂ ሲ ቁሩብ ቁሩብ ፈትና ገለ እያ ትብል ዘላ። So anyway, each person is different. እንድሕር if you feel comfortable ክንጅምር ንኽእል ኢና። ክትጅምራ ኣብቲ ኣካውንት ገንዘብ ክህልወክን ኣሎ። Number one, number two, play with small amount. 20 ሸር ድዩ 10 ሸር። ሕጂ ብምንታይ ንኺዶ መስለክን? ኢንስቴድ ኦፍ ኦይ 10 ቅርሺ ጥራሕ ገይረ ደይኮነ ክንደይ ፐርሰንት እያ ሂባትን ደላ? So let's say ሕጂ 10 ሸር ድዩ ዋላ 20 ሸር ጌርና እንድሕር 20% ሂባትና እቲ ገንዘብ ናህና ክንደይ ግሮው ገይሩ ዘሎ? 20%። 20% ቀሊል ኣይኮነን። Let's not look at it, oh ክላ እንታይና ናተይ ዳኒ 50 ቅርሺ ኣብዚ ውዒሉ 50 ቅርሺ። እቲ 50 ቅርሺ በቲ መጠን ንገዝኦ እዩ እምበረይ ከምቲ ዓንቶይ ዝበልኩኽን 100 ሸር ኣነ ሕጂ ብ100 ሸር ፃፋዕ ማለት እዩ 800 ይረክብ። እስኽን 20 ተጌርክን ከነ 160 ትረኽባ። እቲ እቶትና ግን ማዕረ እዩ ዘሎ ብፐርሰንቴጅ ዋይዝ እንድሕር ርኢናዮ። So ሕጂ እንታይ ንጠምት? እቲ ፐርሰንት ንእትዎ። Let's not look at the total amount dollar ዘይኮነ ፐርሰንቴጅ ክንደይ ንእቱ ኣለና። So if you 10% እንድሕር እቲኽን guess what? 10% መን ህበካ? On the $100, who gives you $10? Nobody. All right, so ስለዚ ሕጂ እንታይ እዩ ከምዚ ዓንቶ የሚልካ ዝበለታ ብውሕድ ሸር 10 ድዩ 20 ሸር እንዳገበርና ድዩ ክንምሃር ክንጅምር ንኽእል ኢና። እሞ ግን እዛ ናይ ሬዚስታንስ ኤንድ ሰፖርት ግን ብጣዕሚ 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 ኣገዳሲት እያ። You know, by the way, ስምረት, I like that background. Red Sea ከም እንዳቀያርኩ እኮ ሓንሳ ብራድካስተር ትኾኒ፣ ሓንሳ ናይ ስፖርት ብራድካስተር ትኾኒ፣ እሳይ ኣቕኒእክና እኮ። Okay, so ሰፖርት ኤንድ ሬዚስታንስ ከምዚ ሴኩሪቲ ናያ ማለት እኮ እዩ። Absolutely. Support, resistance, stop loss. Stop loss, ያ፣ ሴኩሪቲ ና። እዚኦም ከምዞም መዓልቲ መዓልቲ ንበልዕን ንሰትን ከምኡ እዮም። እንድሕር ስታፕ ሎስ ረሲዕና ምግቢ ረሲዕና ኣለና። ኦኬ፣ ስለዚ ከምኡ ጌርና ንውሰዶ። ስለዚ ኩላኻትክን you are in the right direction። ፅቡቅ ኣንፈት ሒዝክን ኣለኽን፣ ኣይትፍርሓ። ሕጂ እንታይ እዛ ቀያሕ ላይን እዛ ናይ 26 SMA እሳ ሕጂ ብዙሕ ፅቡቅ ክትሕግዘክን እያ። ሓደ ኣርጉድክን ግበረኣ። እሳ ብታሕቲ ኮይና እቲ ካልእ እቲ ስታክ ብላዕሊ ከሎ that's a win, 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 win። እሳ ብላዕሊ ኮይና እቲ ስታክ ብታሕቲ ተሎ ኸኒ ኤግዚት ትደቁሶላ ነቲ ስታክ ማለት እዩ ብሓፂሩ። ክገርመኩም ከዓ ንታሕቲ ክኸይድ ከሎ ቀልጢፉ ሹ ኢሉ ዝኸይድ፣ ንላዕሊ ክመፅእ እዩ ግዜ ትወስደሉ። Okay, so we good? ኢንቨስት ገይረን ዘለኹ ከዓ ሕጂ ሰዲደልኩም ኣለኹ ካብ ሞባይለይ ማለት ባዕሉ ማለት እዩ ስክሪንሾት ገይረ ሰዲደልክን ኣለኹ። ምናልባት ክትገዝኣ ተደሊኽንና እቲ ጎዲሉና ወሪዱና ዘሎ። Okay. Okay, thank you. ያ፣ ብጣዕሚ እዩ ወሪዱ ዘሎ። ኤኒወይስ እንቋዕ ሓለፈልክን ሕጂ። Yeah, thank you so much. ናይ ብሓቂ። ያ፣ ሕጂ እዚኦም ሚልካ ሰዲዳቶም ዘለዋ ክትገዝኡ ተኮይንኩም just make sure do your homework. Don't just buy because ተሰዲድልና ስለ ዘሎ። Do your homework። ክንገዝእ ተኮይንና ከዓ don't buy like, oh እዚኣ 100 ክገብረላ እየ፣ ኣብዚኣ 150 ክገብረላ እየ፣ ኣብዚኣ ገለመ ልልጥጥ ኣቢልኩም ፅባሕ ንግሆ እታ ማርኬት ዘጠጥ እንድሕር ኢላ guess what? ካብዚ ንታሕቲ ሳይብልን ባኸውን ብጣዕሚ ድዩ ወሪዱ ዘሎ። ኣነ እንድዒ ምናልባት ዘቢብ ገፃ ቁሩብ ሳይ ገይራ ጠላ ምሳ ከይተሰማምዐትን ኣላ። እንታይ ትብለና ዘቢብ? ኖ ሳሙኤል፣ ሕጂስ ካብዚ ንታሕቲ ክወርስ ውሻይ ንግበር ክልዕለልና። No, I mean ኣነ ውሽ ገይረ ኣይኮንኩን ግን you never know. ይኣኽሎ ሕጂ ሲ። ግን ክነግረክን ንባዕሉ ሲ ማለት እዩ ዋግኡ ዘዝገዛእኩ ክነግረክን እየ ሕጂ ካብቲኣ ኣብዛ ዝሰደደታ። እወ፣ APXT ምሻላ ብ15 ቅርሺ እየ ገዚአ እያ። So 3 ቅርሽን ፈረቓን ሉዝ ጌርክ ኣለኺ። ቀፅል በል እስኪ ሕራይ ኒዮ ኸ? ኒዮ። ኒዮ ያ። 49 ቅርሺ። 49 ቅርሺ፣ 14 ቅርሺ ንሼር ገዚእክ ኣለኺ፣ 120 ሼር ኣለኪ። ሕራይ ቀፅል እስኪ። IDEX ድማ 4.47። ስለዚ ቅርሽን ሱሳን ገለ ሉዝ ጌርክ ኣለኺ። 1463 ሉዝ ገይረ ኣለኹ። 900 ሼር ኣለኪ። ሃራይ ቀፅል እስኪ። ኦኬ፣ ኣይኒተ ATOS ትብል ድማ 3.17 ገዚአ እያ። ቅርሺ ሉዝ ጌርክ ኣለኻ 2.18። ሃራይ ድሓን እያ እዚኣ እኳ it's not bad። እዚኣ NAKD ትብል ድማ 98 ሳንቲም እየ ገዚአ እያ። ስለዚ 22 ሳንቲም ሉዝ ጌርክ ኣለኺ፣ 1000 ኣለኪ። ኦኬ። CHPT 35 ቅርሺ። እዋይ። ኧረ 39 እየ ገዚኣ ነይረ፣ እንዳውረድኩ እየ 35 ኣብፂሐ እያ። እንዳደመርክ እንዳወሰኩ እንዳወሰኩ። ያ። PLTR። ሎማዓንቲ እየ ገዚአ እያ እሳ። ኦኬ ያ። ወሪዳ ኣላ ኢለ። ያ ኖ ኖ PLTR። CCIV ሎማዓንቲ እየ ገዚአ እያ፣ ወሪዳ ኢለ ማለት እዩ። እዚአን ደሓን ኢኺ፣ እቲአን ካልኦት ቁሩብ ተሃሲኺ ኣለኺ። ካልኣይ ወርሒ እኮ ምሳይ ከሪሙ። ሞሴ እኮ ዝብለኪ ዘለኹ ክሪኦ ከለኺ። ካልኣይ ወርሒ ሒዙ ኣሎ። ባይ ዘ ወይ ሕጂ እዚ ሚልካ ዝሃበትና ክንገዝእ እንድሕር ዋላ ደሊና it's very on sale እዩ ዘሎ ሕጂ። ብሓፂሩ ግን let's just buy 20 share ዲ 30 share ዲ ገለ መለ ንግዛእ። Don't buy like 100 share። ዝያዳ 2 ቅርሺ እንድያ ሕስርቲ እንድያ 1000 ሼር ክገዝእ ገለ ኣይንበል። ድሓር እዋ ኣይፍለጥን እዩ። ድሓር እቲ ማርኬት ሪባውንድ ክገብር ከሎ እንታይ ትገብራ? ትውስኻ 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 እንዳዓበየ እንዳዓበየ ይኸይድ ማለት እዩ። So that could be your long term investment። ሓቀይ ዶ ሚልካ? Yeah። ቀዳማይ ነገር is cheap። ካልኣይ ነገር ከዓ እቲ ዋግኡ ሕሱር እዩ። እቲ ማለት እቲ ከምዚ በዓል ተስላ በዓል ስኩዌር ገለመለ ብ200-300 ቅርሺ ኣይኮነን። ኣብኡ ንሓደ ሼር ከምኡ እንተገዚእካ እተን ገንዘብካ ኣብኣ ኮፍ እየን ክብላ። ስለዚ that's a good idea. So ዲዝኒ ከ ሚልካ ዲዝኒ? Disney is a good stock, but it's expensive. ብዙሕ ገንዘብ እዩ ዝሕዘካ። ብዙሕ ገንዘብ። እወ ኣነ ስእል እሳ ኣቢለሲ ዲዝኒ። Disney is good. ብጣዕሚ ወሪዱ ንታሕቲ። So ሕጂ let me 191 ገለ መለ። Yeah, let me tell you ሕጂ ስታይ ዲዝኒ ኤርላይን ክሩዝ ላይን እንድሕር እዚ ፓንደሚክ ክስታይ ኮይኑ those are the one that's going to boom. እዚኦም ሆቴል ሪዞርትስ ገለ መለ እዚኦም ኩሎም they gonna boom። ዋላ እዚኦም ቲም ፓርክ ገለን በዓል ዲዝኒ ድዮም ገለ መለታት ኩሎም እዚኦም ላዕሊ ክኸዱ እዮም። ዲኖም በዓል መን እዮም ክህሰይ ሽዑ? በዓል ዙም። I would never hold Zoom, never hold Zoom. ኣነ ኣፅኒሐ እያ ኣለኹ። ዙም እዚ ካልእ እንታይ እዩ? Anything that እዚ ሕጂ ብናይ ክሳይ ንጥቀመሉ ዘለና ናይ ቨርቹዋል ንጥቀመሉ ዘለና ነገራት ከዓ እዚኦም ከዓ እንታይ ክኾን እዮም? They gonna go down. So we have to be very careful. እቲ ሴክተር ኣበይ ይኸይድ ዘሎ ፈሊጥና ስታይ ንግበር። Disney is a good stock, but it's expensive. ንሰመር። Yeah. ንዲዝኒ ሲ 200 ገለን ቅርሺ ትገዝኦ ንሓደ ስታክ ሲ እዚኦም ናይ 2 ቅርሺ ሲ 1000 እዮም ተግዝኡኻ። እዋ። So why buy Disney where you can buy this one? And then እዚ ኻ ፖተንሻል ኣለዎ ናብ በዓል ዲዝኒ ክበፅሕ። በዓል ዲዝኒ ዳርጋ ኣብቲ ኮፍ ኢሎሞ ዘለዉ ኣብኦም ስእሎም ሸንኮለል ክብሉ። All right, any question? How do we feel ሕጂ? Let's ask honestly, let's ask ourselves. እስኪ እምነት ክንጅምር። ኣብ ላዕሊ ኣለኹ እሞ በዚ ንዓይ ዝረኣየን ዘሎ እምነት። ኣሎ እምነት ዓፂኻ ኣለኺ? ሚት ጌርኪ ኣለኺ ኤኮ ኣይ። ኣቤት ሳሚ። ሕጂ how do you feel ካብቲ መጀመርያ ክትጅምር ከለኽን እቲ ናትኪ ዓቕምታትን ክእለታትን ከመይ ይኸይድ ኣሎ? እስኪ ቁሩብ እስኪ ንዘራረብ እስኪ። ብጣዕሚ ፅቡቕ ሳሚ፣ ግን ናይ ኣይኣተኹን እንደ ቀኒየ ቁሩብ ሕልፍ ዝብለኒ ነገራት ኣሎ። በዚ ሎሚ ምሸት ዝሰማዕኹ ግን ብጣዕሚ ፅቡቕ። ኦኬ፣ ሶ ሕጂ ያ እተን ብስራሕ ምኽንያት ዘይተኣትዋ ዘለኽን ኤቭሪዴይ ቪድዮ ንሰድድ ኣለና። ሶ ኣብታ ዝጠዓመትክን ፕሊስ እቲ ቪድዮ እቲ ዝሓለፈክን ኣብኡ ፎሎ ኣፕ ጌርክን ካች ኣፕ ክትገብራ ትኽእላ ኢኽን። መብዛሕትኡ ነገራት ኣብቲ ቪድዮ ዳርጋ ደይተንክፍክዎ ነገር የለን። ኤቭሪዴይስ ዳርጋ ተመሳሳሊ እዩ ዘሎ። ሶ ሕጂ እታ ክብል ደሊ watch the video please። እተን ምሸት ስራሕ ደይጥዕመክን ክትኣትዋ ደይከኣልክን please watch that፣ ካች ስታይ ግበራ። ምክንያቱ I don't want anybody to be left behind። እንታይ እዮም ዝብሉ? ሓንቲ እዛ ናይ ኣሜሪካ ስታይ ኣላ No Child Left Behind ትብል ኣላ ምሽ? ኣነ ኸ no ኤርትራዊት ጓል left behind። How about that? Thank you. ኦኬ፣ ኩልና ዓቕምና ዳርጋ ብሓደ ሓፍ ክንብል ኣለና። ኦኬ፣ so ሳራ፣ let's go ሳራ። Thank you እምነት። ኦኬ፣ እንታይ እቲ ሕቶ ሳሚ ሓወይ? How you feel? ነብስኺ ሲ ኣበይ ኣለኺ ሕጂ? ስኺ ከመይ ኣለኺ ካብቲ ጅምሪ ከለኽን ሕጅን? ፅቡቅ እምበር ብጣዕሚ። ኣቲኺ ሲ ክትዋስእ ትኽእል ዶ? ያ፣ ኣነ ናይ ንግሆ ስራሕ ስለ ድኾንኩ ይሓልፈኒ እዩ መብዛሕትኡ ግዜ። እቲ ክስታይ ውፅእ ኢለ ክፍትን ምሽቲ ፔፐር ክስታይ ከማን ክፍትን ምሽብል ኦልሬዲ እቲ ክስታይ ይዕፀው፣ 4 ኦክሎክ ያው የለ፣ ማርኬት ይዕፀው። ሕጂ ሎሚ ኦፍ ነይረ፣ ግን ያው ሓደ 2 ሰዓት ይፀኒሐ፣ ብዙሕ መልሼ ክስታይ ነይሩኒ ኣይጠዓመንን እምበር ግን ደሓን እዩ። ከምዚ ድበልካዮ እቲ ቪድዮ ክትከታተሎ ኣለካ። እወ፣ ግዜ ወሲዱ ሕጂ እምበር እዚ እዚኣ ካብ ኩሉ ዓይነት ይፈተያ ድማ ስኩዊዝ ትበሃል እቲኣ ክስታይ። ስኩዊዝ ሬድ ላይት ድሓን ንበላ እታ ሽም ስኩዊዝ። ካብ በዓል መከዲ ገለመለ ሳፈተያ ኣለኩ። ሕጂ ድማ እዚ ሰፖርት ንክስታይ ድማ ይጠቅም እዩ። Have you watched the whole እቲ ኩሉ ቪድዮ ንሰዶ ዘለና? ኩሉ ኣይረኣኽዎን ግን ያው ጀሚረዮ ኣለኹ። Please, please. ያ፣ ክርእዮ ኩሉ ያ። ምክንያቱ ብፍላይ ዘን ብስራሕ ምክንያት ዘይተኣትዋ ዘለኽን፣ if you don't follow that፣ ኣብዚ ምሳና ምህላው ኣነስቲ ክነግረክን ወላ ሓንቲ ረብሓ የብላን። So ሕጂ ኣትሊስት ቪድዮ ርኢኽንኦ ክትመፃ ከለኽን ኣብዚ ግን ዋ ኦኬ ኣብቲ ቪድዮ ርእያ እንደ ኦኬ ማዕረ ኩላተን ኮይንክን ኣለኽን ማለት እዩ። So please, whatever time you have, watch the video. All right, that's why every day ንሰዶ ዘለና። All right, thank you ሳሪየ። ኣድያም። Hi ሳሚ፣ hi. ከመይ ውዕልኪ? ፅቡቅ። Same question to you. ኣነ ስቶክ ማርኬት ኣይፈቱን እየ ነይረ፣ ሕማቅ ኤክስፔሪንስ ነይርኒ። ብ 9/11 ሃፕን ክኸውን ከሎ ዋላ ንኣሮን ናይ ቆልዑት ዋላ ኣብ ከምኡ ክእትዋ ኣይፍቅድን እየ ነይረ። ወደይ ኩሉ ግዜ የዕሩኽቱ ይዛረቡ፣ ዝኾነ ሰብን ከምኡ ኢላ ነይራ። እሱ ክኸፍት ይደሊ እዩ። ንዕኡ ኣብ ሚቲንግ ከለኹም ሰሚዐ ማለት እዩ ከምኡ ክትዛረቡ። ሽዑ ንዕኡ ክሕግዞ ኢለ ኣትየ። ንስኻ ክትዛረብ ከለኻ ብኒውስ እምበር ኣይፈልጦን እየ። ምስ ረኣኹኻ ሚን ላይክ ወደይም ተሓጒሱ፣ ማሚ ትፈትዎ ረኺባ ፓሽን ጌራ ገለ ኢሉ እሱ ሞር ተሓጒሱ። I like it ብጣዕሚ። I think ብጣዕሚ የቐኒየለይ። ክሳይ ኮይነ ግን ኣንደርስታንድ ከዓ ሕጂ ካብ ሕጂ ከንብብ ኣለኒ ማለት እዩ እምበር ካባኸን ካብ ኣሕዋትናን ካብ ኩልኩም ዝረኸብኮ more than this ከማን ክሳይ የቐኒየለይ። So ሕጂ how do you feel? Do you think that ኣብ ስታክ ማርኬት ሕጂ ኣቲኽስ ሓደ ቁሩብ ገለ ክትገዝእ ትኽእሊ? ሕጂ ሰልዲ ክህልወካ ኣለዎ። ገይረ ኣለኹ because ፈቲነ ነይረ ነይረ ግን ሓንሳብ ገዚእኻ ስጠጠው እዩ። More than 30,000 ኣለካ ግን ንንእሽተይ እናገበርካ ትፍትን እምበር ገዚአ ኣለኹ ገይረ እየ። Okay, that's good. Okay. So you feel comfortable ኣቲኽሲ ባዕልኽ ዳሃሲስክ ክትገዝእን ክትሸጥን ትኽእል ፀገም? እዚኦም ሎም መዓልቲ እዚ ዩቱብ እሶም ሓድሾም እቲ ኒውስ ምሽ ከም CNN ትፈልጦ? እወ። ግን this is my first time ካብ ዝለኣኻቶ ኮንፊዝ ገይሮምኒ ክገዝእ ኢለ ነይረ ንዕኦም ክሰምዕ ምስቲ ኮንፊዝ ገይረ። That's okay. No, that's fine. Take your time. Thank you. Just go at your own pace. Yeah. So እንታይ እያ ሕጂ ከምቲ ኩሉ ግዜ ትብሎ እቲ ገንዘብ እዚ ሪፅና ኢና ምፂና ዘለና። So we not just gonna ክነረክቦም ኣይኮንናን፣ እንታይ ዳ ካብኦም ክንወስድ ንሶም ከረክቡና ኢና ንሰርሕ ዘለና ንሕና ሕጂ ብሓፂሩ። So in another word is we are investing our money to make money. All right. ስለዚ ሕጂ እንታይ እያ ካይሰሳዕና ከምዛ ሕጂ ዝበልኳ until you feel comfortable። ዋላ ሕጂ ኣድያም ሕጂ ሰለስተ ዕድል ኣለዋ ኸ ገዚእክ ክትሸጢ፣ ገዚእክ ክትሸጢ፣ ገዚእክ ክትሸጢ። ሰለስተ ሕጂ ሶኒ ሓንቲ መዓልቲ ትገዝእ ንኣብነት ኣብታ the right time፣ ንኣብነት እዛ ቀያሕ ርኢኽ ኣለኺ to be sure ማለት እዩ ንዓኺ። ከምዚ ኣነ ሚልካ ገለ ተኮይና ኣግሬሲቭ ክሳይ ሪስክ ንወስድ ኢና፣ ምክንያቱ ኣብ ድላይና ኣቲና ክንገዝእን ክንሸይጥን ንኽእል ማለት እዩ። ንስኺ ግን እንታይ ትገብሪ? ዋላ ካልኦት ኩልኻትክን ማለት እዩ፣ ርኢኽን እቲ 26 SMA። By the way, 26 SMA is ከምዚ ቦይፍሬንድ ገርልፍሬንድ ከምኡ ንውሰዶ፣ ከምዚ ካባኻ ደይፍለ ከምኡ። So 26 SMA is your best friend, okay? So ሕጂ ሶኒ ንኣብነት ሓንቲ ትገዝእ ምሽ፣ ድሓር ኣብቲ ድሓን ሂባትንላ ትብለላ ትሸጥ እያ፣ ተወዲያ። ሰሉስ ዕረፍቲ ትወስዲ፣ ረቡዕ ከዓ እታ ሓንቲ ከዓኒ ትገዚኣ ትሸጥያ። ሓሙስ፣ እዚ ዓርቢ ከዓ እታ ሓንቲ ትገዚኣ ትሸጥያ። So by next Monday you already እንታይ ትረኽቢ ኣለኺ? እታ ናይ ሶኒ ዘቃፀልክያ ሶኒ ክትጥቀምላ ትኽእል ኢኺ። So ከምኡ ጌርና እውን ክንገብር ንኽእል ኢና ማለት እየ። So you don't have to have $25,000, what I'm trying to say. Okay? So ግን ሓንቲ ክንጥንቀቃ ዘለና፣ እዘን ኩልኽን ሓደሽቲ ትጅምራ ዘለኽን ኣይትሕድራ። ኣይትሕድራ ስታክ ፕሊዝ። ስጋዕ ትላማመዳ ፅቡቅ። ከምዚ ሕጂ ሚልካ ዝሃበትና ንሎንግ ተርም ኢንቨስት ክንገብሮም ዝሃበትና ሊስታ ገለመለ እዚ we can set it aside። ገዚእና ኮፍ ነብሎ ማለት እዩ። እቶም ገዚእና ሽዑ ገዚእና ክንሸጦም ኣለና ሽዑ መዓልቲ። ኦኬ? So that way ምእንቲ ፅባሕ ማርኬት እንታይ ከም ምኾን ኣይንፈልጥን ኢና። ሎንግ ተርም ትእትዎ ገንዘብ ግን ዋላ ታሕቲ ይኸይድ ዋላ ላዕሊ ይኸይድ ኤቨንቹዋሊ ክምለስ ስለ ዝኾነ ከም ዘይ ገንዘብካ ኢኻ ትቆፅሮ ማለት እዩ። ኦኬ? So ከምዚኣ ክንጥቀም ንኽእል ኢና። ኣድያም፣ ንዓኺ ከም እንዳበልኩ እተን ካልኦት እውን ደስ እዮም ሜተድ ተጠቐማ። ቁሩብ እንታይ ተድልየና? ድፍረት። ኣጆኹን ኣይትፍርሓ። ምክንያቱ 10 ሼር እንድሕር ገዚእና ሲ ዋላ ለሰይ እንድሕር 10 ቅርሺ ዋላ እንድሕር ዳውን ከይዱ ሲ 100 ቅርሺ ኢና ሉዝ ንገብር። 100 ቅርሺ ሲ we can sustain versus 1,000 ቅርሺ። Believe it or not, ኣነ there are times that 1,000 ቅርሺ ሉዝ ዝገበርኩ እዋናት ኣሎ። I'm not gonna lie to you. Why? Because ኣግሬሲቭ ስለ ዝፃወት ዝነበርኩ ኣነ ማለት እዩ። እንታይ ገብር ነይረ? እዘን ኩለን ዊንዶው ክፍት ኣቢለ ሰለስተ ኣርባዕተ ስታክ ክገዝእ። ሽዑ እቲ ሓንቲ ፅቡቅ ትከይድ ከላ እቲ ሓንቲ ኸ ንታሕቲ ትኸይድ። ሽዑ ልብኻ ጠፍኣካ፣ ነዚኣ ዶ ነቲኣ ዶ ክትብል ንኩለን ተለኻኺመን ሽዑ ጥዋዕ ኣብሉኻ ማለት እዩ። So ካብኡ ተማሂረ ሕጂ I stick to one። እንታይ እያ? ተመስገን ኣምላኽ። That's it። 200 300 ተይብኒ ዋ መን ደህበኒ? Every day ክልተ 300። ሕጂ እሞ ኸዓ ምስ በዓል ሚልካ እሞ ኸዓ 1,000 ቅርሺ ገለበለ እንዳገበርካ እሞ ይሃበናን ይሃብካን እዩ ዘሎ። ሰብ ኣይስማዕ። You know፣ ፅቡቅ ኣዘላ። ስለዚ ሕጂ ከምኡ ንገብር ኢና። Let's go to ገነት። ገነት። ሳሚ ሓወይ፣ ዲያቆነይ። What's up? ከመይ ውዒልኩም? እግዚኣብሔር ይመስገን። How do you feel? ከመይ እዩ? So እስኪ share with us. እወ፣ ኣነ ደኣ እሞ I'm ready መስለኒ ኮይኑ ስምዓኒ። I think so. ሪስክ ቴከር እየ actually፣ ግን ኣብዚኣ በፂሐ ሲ ደሞር ድፈለጥኩስ ደሞር ክጥንቀቕ ጀሚረ ማለት እዩ። ኣይትፅልያ። እወ፣ ግን ከምዚ ሚልካ ክትብሎ ዝፀንሐት ብንኣሽቱ ክጅምር እየ። እወ፣ ንስኺ I think ኣነ ከም ዝርእየኪ ዘለኹ ከማይን ከም ዘቢብን ካይኮንኪ ትተርፍን ኢኺ። ኣጆኹም። ከም ሚልካ ብንኣቷ ኣይኮንኪ። እንዲና ኤርትራ። ሚልካ ቆራፅ እያ። ብፍላይ ከምዚ ኣብ ስራሕ ድኽም ክብል ከለኹስ ዋይ ይብል ኣቋራጭ ከሎሲ እሞ ከዓ ምስ ኮቪድ እናተጓየና ማለት እዩ። እንደገና እቲ ክላሰይ ከዓ ካብ ሓደ ሓደ ክላስ ትወስድ ሲ ኣብ ገዛ ኮይነሲ which mean full time ክወስዶ ክእል እየ ማለት እዩ። ኮፍ ኢለ። ትኽእልን ፈረቓ። Yes. ሕጂ ንዓይሲ ፐርፌክት ታይም እያ ረኺብካኒ እሞ። Okay. Next month I will in. Yeah, ግን promise me that you're not gonna buy a lot of shares. Buy No, no, no. small, small. No, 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 no. እቲ ዳሕራይ ምስ ከሰብኩ maybe እምበር ሕጂ ድፃወቶ እኮ እቲ ድደኸምኩሉ ገንዘብ ስለ ድኾነስ Exactly. ኣረምኪቶ ብቐሊሉ ከጥፍኦ። ጽቡቅ። Okay. All right. I just wanna make sure. Yeah, yeah. All right, thank you. ናይ ብሓቂ ዘመስግኖ ከመይ ጌርና ከም ነመስግነካ ሲ I don't know። ኩልኽን በዓል ሚልካ በዓል ዘቢብ ኩልኽን ከዓ thank you። No, no, ፀገም የለን። ሕጂ እንታይ እዩ ኤርሚያስ ብቐዳማይ ይዕለን ነይሩ እንታይ ኢሉ ስማዕ ሳሙኤል ኢሉኒ። ሕጂ ኩለን ምስ ጀመራ እታ መጀመርያ ዝገብራ 100 ቅርሺ ናይ ኩልና ተኣኻኺብና ነጥፋ ገንዘብ እያ ኢሉኒ ማለት እዩ። ከመይ ሕጂ ኣጆኹም። እንታይ ክንገብር ኢና? ሕጂ ኸዓ by the way እዚ ቫይረስ ካ ድሓን እንዳኾነኒ ዝኸይድ ዘሎ፣ ኣነ ኸዓ ሎማዓንቲ ሓንቲ ሻት ረኺበ ኣለኹ። ክንሓዊ ኢና ኩልና ንመስል ዘሎ እሞ እንታይ ክንገብር ኢና? መ100 ቅርሺ ደድሰዓርክና መጀመርያ 100 ቅርሺ set aside ክንገብራ ኢና ኩልና። ሽዑ ኣንስትናን ኣሰብኡትናን ከይድና ዘኒጥና ቢልና ሓደ መዓልቲ ኣብ ሓደ ጣውላ ኮፍ ኢልና ገለ መለታት ከማያ እታ ግራጁዌሽን ተሓሲባ ዘላ። ስለዚ እታ መጀመርያ 100 ትገብርኣ you gonna set it aside ናብዚኣ ስታይ እዚኣ ማለት እዩ። ስለዚ እቲ ንዓና ክትገብራልና በዚኣ ኢና እቲኣ ተጌርና ኩልና ተሓጒስና ኣለና ማለት እዩ። Okay? ጽቡቅ ውሽ እዩ። Thank you. ኣጆኹም። Thank you. ስምረት። ስምረት እኮ ይተኻኣልክን። ሓንሳእ ሮኬት ተምፅእ፣ ሓንሳእ ናይ ኒውስ ተምፅእ፣ ሓንሳእ ገለ ተምፅእ እኮ ኻላስ እንዳቀያየርክን ይክልና። ከምልጥ ተበልኩስ ናባይ መፀ። ምብላጥ የለን ንዕዳ። እዚኣ ዳ ስምዒ እስኪ ስምረት፣ እዚኣ ዳ ናይ ኢሎን ማስክ ሮኬት ድያ? ባዕሉ ክወስደካ። ከመይ ክትመስል ዘለኺ? ኣነ ግደፉኒ ክውንጨፍ እየ ትብል ዘለኺ ክትመስሊ። ከምኣ እያ፣ ንኩላትክን ከምኣ እያ እዚኣ ርኢኽን ክንውንጨፍ ኢና። እስከ እሞ ዕልልና ቁርብ፣ how you feel፣ ከም ኣበይ ሌቨል ኣለኺ እስኪ ንገርና እስኪ። እዋይ ብጣዕሚ ፅቡቅ እዩ። ኣነ እሞ ከምዚ ዝበለ እዩ፣ እንታይ ክደግም ኢለ ኢልካኒ ገነት ኩለን ብዓሳራ ኢለንኦ። ኩስተይላታ እዛ ናይ ኤርትራውያን ጠባይ ኩስቶ እኳ ኢልዋ እዩ እንዳበሉ ድሓር ድሕሪኣ ከዓ ሓደ ሰዓት ይዛረቡና። ናተይ እኳ ካብዛ ናይ ብርሃነ እኮ ትቕየር ኣይኮነትን ኢሎም ገለመለ ሓደ ሰዓት ስኻ ሓደ ሰዓት እስኪ ተዛረብና። እንታይ እሞ ክብል ሳሚ? እንታይ ኮንኪ ክትሓፍሪ ዘለኺ? ስምረት ገጽኪ ኣርእይና መጀመርያ። ገጽኩም ኣርእይና ቅድም። እንታይ ሮኬት ዳ ኣኽለና ኻ ሮኬት ሲ ዋ። ከምዚኣ ኢለ ምዝራብ ዳ ትሓይሽ። እሞ ዋላ ከማይ ኢልኪ እኳ ኢኹም ምዝራብ ኣበይ ዘለኺ? እንታይ እሞ ክብል እየ ሳሚ? ሓራይ በሊ፣ ሓራይ በሊ እስኪ ኣየጨንቐክን እየ ጆኺ ደሓን። እንድሕር ንሕና ሕጂ እንታይ ኢና ደሊና ኣላ፣ እቲ ዓቕምኺ ሲ ከመይ እዩ ሕጂ ዘሎ? ፅቡቕ ኣሎ ዶ? ክትገዝኢ ክትሸጢ ትኽእሊ ዶ? ዋላሲ ብጣዕሚ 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 ንሰብ እውን ከረድእ ንሰብ ሴት ኣፕ ክገብር ገለስ ጀሚረ ብኸመይ በዓለይሲ። እሞ ኣነ እዞም ዝመፁ ዘለዉ ክላስ ሪታየር ገይረ ንስኺ ክትምህርዮም ኢኺ ማለት እዩ። ኣጆኻ። ኣንበሳ። Okay, that's good. I like to hear that. Yeah. All right, thank you ስምረት። ሕራይ ትእማር። ሃይ ሳሚ ሓወይ። ከመይ ትእማር? ፅቡቅ። እንታይ ትብልና? እወ በቃ እንታይ ድዩ ኣነስ ኣይድያ ወላ ሓንቲ ነበረንን። ግን ካብቲ ሕጅስ ሞራል እናገበርኩስ ብጣዕሚ ፅቡቅ ኣለኹ እየ ዝብል። Okay, that's good. So ሕጂ how do you feel? ከምዚ ኣብ ማርኬት ኣቲኽስ ክትገዝእ ክትሸጢ ትኽእሊ ዶ? እወ ንእሽተይ እንዳገዛእኹስ ማለተይስ እንድሕር ብተግባር ገብሮ ኣለኹስ ሞር ክምህረኒ ከም ዝኽእል። Yes. Okay, that's good. That's what I want to hear. All right, እልልታ። Thank you ትእማር። እልልታ። Thank you ሳሚ ሓወይ፣ ብጣዕሚ ኢና ነመስግናት። ፀገም የለን። እልልታ ከመይ ውዒልኪ? ደሓን ዶ፣ ከመይ ውዒልኩም? እንታይ ሎሚ ናይ ቪድዮ ዓፂኻ ምዝራብ ድያ ዘላ? ሎማዓንቲ ኣጋጣሚ ኣብ ዝኾነ ቦታ ስለ ዘሎ ክኸፍቶ ኣይከኣልኩን ብኸምኡ እየ። ሕራይ ሕራይ። እንታይ ትብልና እሞ ከመይ how do you feel ሌቨል ናትክሲ are you ready? ያ ፅቡቅ እዩ ማለት ካብ መዓልቲ ናብ መዓልቲ ከማን ሓድሽ ነገር እንዳፈለጥካ ትኸይድ ኣብቲ ግራፍ ክትኣቱ ከለካ እሲ ብዙሕ ነገር ትመሃር ማለት እዩ። መሊስካ እቲ ቪድዮ ከዓኒ መሊሰ ክትሪኦ ከለካ ንእሽተይ ከማን ዝኾነ ነገር ተሓሊፍካ ከማኒ ካብኡ ብዙሕ ኢኻ ትመሃር። ስለዚ ፅቡቅ እዩ። Okay. So do you think you can get in the real stock market and buy and sell? ያ ክፍትን እብል ኣለኹ ብንኣሽቱ ክጅምር እሞኒ በዘን ንኣሽቱ ማለት ንኣሽቱ ፕራይሳት ኣየናይ ፅቡቅ ኣሎ ገለ መለ ምስኻትኩም ኮኔክሽን ጌርና እወ ኣብኣቶም ንእሽተይ ክንፍትን ፅቡቅ እዩ። ፅቡቅ። Very good. All right. Okay, thank you ከዓ ማለት ኩላተን ዘዝበሎ ምድጋም ከይትኸውን thank you ብጣዕሚ ማለት ብእግዚኣብሄር ርኸቦ። ኣሜን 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 ኣሜን። ካብዚኣ ተዓቢ ምርቃ የላን። Thank you. ከምዚ ናዕዳ ከይመስለክን እምበር ሳሙኤል ሲ ኣረ ከመይ ገይሩ ከማን ማኔጅ ከም ትገብሩ እዚ ታይሙ ብናተይ ብገነት ማለት እዩ። ግዜ ናይ ቤተክርስትያን ሓሙስን ሰሉስን ሰንበትን ኣለዎ። እንደገና ምሳና ከዓ almost 4 days ስራሕ ኣለካ፣ በዓልቲ ቤት ኣላትካ፣ ቆልዑት ኣለውካ። ኣረ ነው መቸም ብእግዚኣብሄር ርኸቦ ብጣዕሚ። ኣሜን ኣሜን ኣሜን። እንታይ መስለኪ ሓንቲ ክንፈልጣ ዘለና ኣነ ካብ ሰብ ነፊዐ ኣይኮንኩን። እንታይ ደኣ ኩሉ ግዜ እንድሕር ኣብ ሓንጎልካ ክገብረ ትብል ኮይንካ ክትገብሮ ትኽእል ኢኻ። ከማይ ኣብ ኣትላንታ to be honest with you ከማይ ቢዚ ሰብ የለን። ግን ኣነ ሕጂ እንድሕር ኣስተብሂልክን ኣብ ዳንኪን ዶናት ኣይከይድ፣ ኣብ ገለ ይከይድ ግዜ ሕጂ ሕሰብ እየ ዳንኪን ዶናት ከይድካ 4 ሰዓት ኮፍ ተልካ እዛ ንዓኽን ንምህረክን ዘለኹ እኳ ካልኦን ሓንቲ የብላን። እቶም ካልኦት ኣሰብኡት ኣበይ ምሲ ኣሎ? ኣበይ ይኸዱ ኣሎ? ኣይገብርን እየ። ኣብዚ ናይ ንኢሳያስ ክነውርድን ክነደይብን ንውዕል ኣይውዕልን እየ ኣነ። ኣብኡ እንድሕር ትውዕል ኮይነ ኸኒ ኤነርጂ ናተይ ከጥፍየ፣ ኣነ ከውርዶ ይክእል፣ ኣነ ከደይቦ 30 ዓመት እምበር ንህለካ። ሕጂ ስለዚ ሲ እንታይ እዩ እቲ እንታይ ብሎ መስለኪ? ታይም ማናጅመንት። ሓንቲ ብዛ ገዛና ሕጂ ክስታይ ንምህራ ዋላ ንደቅና ማለት እዩ። እቲ ቆልዓ ሕጂ ታይም ማናጅመንት እንድሕር ኣለዎ and then is gonna achieve a lot። እንድሕር እቲ ታይም ናቱ ማኔጅ ዘይገብር ኮይኑ guess what? ኩሉ ይግዕዚ እሳ የብል። ሶ ኣብ ኣሜሪካ ሓንቲ ተማሃርኳ ነገር ተልያ በዚ ናይ ደቀይ ማለት እዩ ታይም ማናጅመንት። እምበር ሕጂ ንጎ ሰዓት 9 ገለ ገይረ 11 ስራሕ እኸይድ። ካብ ስራሕ ምስ ወፃኹ ናብ ናይ ኮችን ስራሕ ኣለና፣ ኣብ ሃይ ስኩል ኮች ገብረ ስጋዕ ሰዓት 6። ካብ ሰዓት 6 መፅየ ወይ ናይ ቤተክርስትያን ፕሮግራም ኣሎ ወይ ከዓ እዚኣ ፕሮግራም ኣላ። And then ቀዳም ሙሉእ መዓልቲ ኣብ ክሳይ ዝውዕል፣ ኣብ ጎልጎል እየ ዝውዕል ማለት እዩ። እቲ ናይ ትራክ ኤንድ ፊልድ ናይ ጉያ ስለ ዘሎ ማለት እዩ። ሶ ኣነሲ ብዓይኒ ሓቂ ከምዛ ኩሎም ሰባት ኣነ እኮ ግዜ የብለይን ዝብሉ ከምኦም ምበልኩ፣ ግን እንታይ እያ ምክንያት እያ። ስለዚ ሲ ኩሉ ግዜ እቲ ግዜኻ እንድሕር ተጠቂምካሉ ዓስቢ ትረኽበሉ። እታ ናተይ ዓስቢ ከዓ እንታይ እያ? እዛ ንስኻትክን ሕጂ ትምርቃ ዘለኽን እኮ it's a big blessing። ኣበይ ትረኽባ? ኣብዚኣ ዘለና መብዛሕትና ኣይንፋለጥን ኢና ነርና by the way። ኦኬ፣ ግን ብሓይሊ ኣምላኽ እንታይ ኮይና? እዚኣ ኣምፅያትልና ማለት እዩ። ሓንቲ መኣዲ ገይራትና ማለት እዩ። So I'm getting the blessing ካባኻትኩም። That's my reward። ግን ሓነ ሕጂ ሓንቲ ክብላ ደሊ ንዓኻትኩም፣ ንስኻትክን ከዓኒ ተማሂርክን ኣለኽን፣ ንኻልእ ከዓ ክተፍልጣ ከዓኒ ናትክን ግደ ማለት እዩ። ሶ ንዓይ ክትገብራለይ ኣይፅበን እየ። ንመን ደኣ? ነቲ ካልእ ዓቕሚ ዘይብሉ ሰብ ክትገብራ ግን ዝፅበየክን እየ። Alright? Yeah, thank you. Thank you. I think ገዳም መጨረሽታ ኣለኺ። ናይ ገዳም ከመይ ኣምሲኺ? እግዚኣብሔር ይመስገን። ከመይ ኣምሲኹም? እግዚኣብሔር ይመስገን ደሓይና። ሃየ። ፅቡቅ ደሓን ኣምሲኹም? ኩሉ ሰላም መስገን ኣምላክ። ከመይ? How do you feel? You ready? Share. ብጣዕሚ ብጣዕሚ ፅቡቅ እምበር ቅድም ሲ ኣነሲ ወላ ሓንቲ ኣፍዋጢ ነበረንን። ምስ ዘቢብ ሲ ትጅምር ኮላስ ትልምነኒ ነይራ እያ። ሕጂ ወላ ሓንቲ ኣፋልጦ በቃ ኣይነበረንን። ይሪኣ ነይራ ትገብር ግን ኖ ኖ ፅንሒ ክፈልጦ ኣለኒ፣ ኖ ክፈልጦ ኣለኒ ብላ ነይራ። ኣንቲ እተው ትብለኒ ኖ ኖ ኖ ኖ። ሕጂ ስቕ ኢላ ድሓር እንታይ ገይረ ከፊታ ማለት ባዕላ በቃ ባዕላ እዚ ሽጢ ትብለኒ፣ እዚ ግዜ እዚ ሽጢ እዚ ግዜ ግን ኣነ ግን ወላ ሓንቲ ኣንፈት ኣይነበረንን። ሕጂ እዚኣ ምጀመረት ግን ብጣዕሚ ኮንፊደንስ ከማን ሒዙ ምሻ ኣሎ ባዕሊ እዚኣ ኣብቲ ናይ ፔፐር ማንሲ በቃ ፅቡቅ ደስ ኢልኒ ማለት ክኢለዮ። ምሻ ኣሎ ከምዚ ሰሪሐ ኢልካ ባዕልኻ ሲ ኮንፊደንስ ሒዘካ ማለት እዩ። Absolutely. ያ ጅስ ብጣዕሚ ዓይቢ ለውጢ ዓይቢ ትምህርቲ ብጣዕሚ እናመስገና ኢና። ኩሉ ገና እቲ ዝበሃል እንታይ ምድጋማይ ከይከውን። ክስቶ እኮ ኢልዋ እያ እዚኣ ናይ ኤርትራ ባህሊ እንደ ካብታ ናይ ገብረ ኣምላኽ እኳ ትፍለ ኣይኮነትን ግን ኢሎም ሽዑ ድሓር ሰዓት ይዛረቡ። ንስኻትክን ግን ክስቶ ኢለና ኢልክን ኣብ ዓፁ ተብላ ኣለኽን። ካብዛ ናይ ሰብኡት ዘይትመሃራ ክስቶ እኮ ኢልዎ ኢልክን ሰዓት ዘይትወስዳ። ማለት ሓቂ ምሻሎ ቅድም ከይፈለጥካዮን ክትሪኦ ከለካ ኣብ ሰብን ባዕልካ ተማሂርካ ክትፈልጦ ከለካን ብጣዕሚ ዓቢ ፍልልይ እዩ። ኮንፊደንስ ሕዘካ ባዕልካ ምሻሎ ንሳ ከማን ኣይትፅበን ኢኻ ባዕልካ ክገብር ክእል እየ ትብል። ከም ዝግበር ከም ክብለካ ከሎ ግን ክስታይካ ትኸውን ኣይርደእካን ንዓኻ። ሕጂ ከዓ እዚ ብጣዕሚ ዓቢ ፍልልይ ክብል ደሊ። Thank you. Yeah. ናይ ብሓቂ ኣነ ብታ መጀመርያ ክጅምር ከለኹ እንታይ ኢለክን ንኩልኻትክን ኣነ ዓሳ ክበክን ኣይኮንኩን። እንታይ ደኣ ከመይ ጌርክን ዓሳ ከም ትገፋ እያ እዚኣ። ንሰብ ከዓ ኩሉ ግዜ ዓሳ ትህቦ ተኮይንካ እንታይ እዩ ኩሉ ግዜ እንታይ ዝኸውን ተፀባይ ዝኸውን። ስለዚ ሕጂ ንስኻትክን ኣብ ክንዲ ተፀበይቲ ኮንካ ሕጂ ባዕልኻትክን እንታይ ኮንክን ገፈፍቲ ዓሳ ኮንክን። That's it። ፅባሕ ንጎ እኮ ካባይ ንላዕሊ ኤክስፐርት ይኽእል። ኣነ ሓንቲ ምስክር ዘላ ሚልካን ዘቢብን ካብን ተማሃርኮ ብዙሕ ነገር ኣሎ። I'm telling you እዚ ናይ ኦፕሽን ሕጂ ኣፋፉነት ኣይነበረንን ክትንክፎ ከማን ሓሳብ ኣይነበረንን። ግን ሳለአን ናይ ብሓቂ ክልተ ኣሕዋት እዚኣተን ኣሰት እየን ንኩላና ተጠቐማለን ከዓ። I'm telling you ምክንያቱ ንሰን ተቢዐን ስየ ትብዓኻ። ሕጂ ኣነ ሕጂ ይውስውስ እየ። ናይ ሚልካ ሕጂ ዝፈትዋ እንታይ እያ? ንግበራ ንግበራ ንውፃእ ተኮይና ንውፃእ እያ ንእቶ ተኮይና ካ ንእቶ እያ። ምውፃእ ግን ይቕድመካ ኣለኹ፣ ምውፃእ ግን ይቕድመካ ኣለኹ። እወ፣ no, that's fine። ኣብታ ምእታው ብሓባር ኢና ንኣቱ፣ ኩልና ነናህና ሆምወርክ ኣለና። ኣነ እቲ ናይ ግራፍ ናይ ገለመለ ስታይ ገብር፣ ንሳተን እቲያ እቲ ሕጂ ንኣብነት ኦፕሽን ሲ ኮል ፑት ገለ ዝበሃል ኣሎ። እቲ ኮል ክትገብር ከለካ ድሓን ኣብዚኣ ንእቶ ንከምዚ ዕለት ትብላ። ኣነ ሕጂ እሱ ናተይ ኣይኮነን፣ ናተን እዩ። ኣነ ከዓ ኣብቲ ግራፍ ድሓን ንፅናሕ እሞ ኣብዚኣ ክንኣቱ ኢና ንብል ማለት እዩ። ሽዑ ድሓር ብሓባር ንኣቱ። ኣወፃፃእና በበይኑ። ኣወፃፃእና ሽዑ ኣይ ናትና ዝተሕደር ንብል፣ ንሳ ከዓ ገዲፋትና ትኸይድ፣ ወይ ንዕወት ወይ ከዓ እሳ ትዕወተልና ማለት እዩ። ግን እንታይ ክብለክን ኢለ ሲ፣ it's a great team። ብጣዕሚ እሳተን ኣነ ብምርካበይ ንዓይ ከማን እንታይ ገይርኒ፣ ኣነስቲ ክነግረክን እዚ ማርኬት ዳውን ምስ ከደ ዳርጋ ተዳሂለ ነይረ ማለት እዩ። ሕጂ ግን ብከምዚ እውን ክትክኦ ክእል እየ ዝብል ኣብ ሓንጎለይ መፅዩ። ዋይ ከዓ እቲ ደድሃለኒ ምክንያት ከዓ እንታይ እዩ? ኣብ ስኩዌር ዝገዛእክዎ ኣሎ፣ ኣብ PLTR ዝገዛእክዎ ኣሎ፣ ኣብ ተስላ ዝገዛእክዎ ኣሎ፣ and then another one is DKNG ዝገዛእክዎ ኣሎ። ሕጂ እንታይ ኮይኑ እቲ ማርኬት ኦቨርኦል ንታሕቲ ስለ ዝኸይድ ዘሎ እቲ ገንዘብካ ይጎድል ማለት እዩ። ኣይውፃእክዎም ግን I'm hoping that ሓፍ ክብል ማለት እዩ። ግን እንታይ ገብረካ እዩ ክወድል ከሎስ እቲ ልብኻ ከዓ ምስኻ ሸለው ይብል ማለት እዩ። And that's why ኣነ ሕጂ መብዛሕትኡ ግዜ ተደይሓዝና ይሓይሽ ስታክ ዝብል ማለት እዩ። ምክንያቱ ካብዚ ተማሂረ ማለት እዩ። I'm a firm believer። ሕጂ every day ቆቁሩብ እንዳወሰድኩ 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 ኣነ ገንዘብ ክገብር እዚኣ ናተይ መንገዲ ያ። ስለዚ ሕጂ ሲ ብጣዕሚ ዘን ክልተ ኣሕዋት ዘቢብን ሚልካን ዳርጋ every morning 9:30 three way call ጌርና እዚኣ ንግበር፣ ከምዚኣ ንግበር፣ ከምዚኣ ነብል፣ ስጋዕ ስራሕ ዝኸይድ ዋላ መንገዲ እዚኣ በፂሓላ ሽጣ ከምዚ ኮይና ኣላ። ሕጂ እዚ ንባዕሉ እንታይ እዩ? ኔትወርክ እዩ። ልክዕ እዞም ኣብዚ ዩቱብ ዝገብሮ ዘሎ ንሕና ንገብሮ ኣለና ማለት እዩ ብሓፂሩ። ኦኬ፣ ስለዚ ኣጆኽን፣ I'm telling you, you're going to be successful. It just እንታይ ኢና ሕጂ ተሃዊኽና ክስታይ ክንገብር የብልናን። ከምዚ ገዲፋትኒ ክትከይድ እያ። ክንደይ ስታክ ርኢኽና ኣለኽን ገዲፍክን ዝኸደ ተመልሰ? ሚልዮንስ ምሽ? ኩሉ ስታክ ምስ ገደፈካ ስቕ ኢሉ ንሰማይ ኣይኮነን ዝኸይድ። እንታይ ዝገብር? ክምለስ እዩ። ዋይ ድምለስ? ኣብቲ ሬዚስታንስ መፀፅሐ ፀፊዖም ምስ ገደፎ ንታሕቲ መፅእ። ንስኻ ከዓኒ መፂኻ ኣለይዶ መፂኻ ኣለይዶ ክስቐካ ኢልካ ከዓ ግዝእ ግዝእ ተብል፣ ሽዑ ንላዕሊ ምስ ከደ ከዓኒ ኣፋን ዋና ንብለን ማለት እዩ። ኦኬ፣ ከማ ጌርና እዛ ማርኬት ፅቡቅ ጌርና ስታን ገብራ ኢና። I think እንድሕር ሕቶ ደይብልክን እንድሕር ገለ ደይብልክን I think ብዚ ክንውድእ ኢና። ምናልባት ሓደ ክልተ ክተርፋ ይኽን፣ እተን ካልኦት ግን እንድሕር ስራሕ ኣለክን ኮይኑ ክተደቃቅሳ ድን ክተድርራ ወይ ከዓ whatever, have a great weekend. So still homework ና እንታይ ኣደላ? Support and resistance። ሕጂ እንታይ ደልየ ዘለኹ? By the way ሶኒ ኣይክህልወናኒ፣ ሰንበት ኣላትና፣ ሶኒ ግን ኣይክህልወናኒ። ካብ ዝመፅ ዘሎ ሰሙን ክልተ መዓልቲ ክንገብራ ኢና፣ ረቡዕን ሰንበትን ክንገብራ ኢና። ኦኬ፣ ስለዚ ሰንበት ከምቲ ዓንተ ወይ ዘውዲ ዝረኣየትና resistance and support ድሮው ጌርክን ክተሪኣን ኢኽን። Pick whatever stock you want, pick ድላይክን። Okay, is that fair? Thumbs up። እንድሕር ኣግሪ ንገብር ኮይና thumbs up። Because today is Friday. መዓስ ክንገብር? No, ሕጂ እንታይ እያ ማርኬት ዕፁ ስለ ዝኾነ support and resistance። ክትክል ነቲ ዝኾነ ከፊትክን ክትገብራ ትኽእላ ኢኽን። ዝኾነ ስታክ ፒክ ጌርክን ባዕልኽን ኣነ እዚኣ መሪፀ ኣለኹ፣ ኒዮ ድዩ ዋላ ተስላ ድዩ whatever, support and resistance. When you use support and resistance, weekly chart, the daily chart, the 4-hour chart፣ በዚኦም ኢና፣ በዞም ሰለስተ እዚኦም እቲ support and resistance ድሮው ክንገብር ኢና። Okay, we agree? እስኪ thumbs up ኣግሪ እንድሕር ንገብር ኮይና፣ thumbs down ከዓ ዲስኣግሪ ንገብር ተኮይና። እስኪ ከምዚኣ ገሌኽን ኣይትረአይና ደላ ወላ ኣይትሰምዓንን ኢኽን ዘለኽን። ስምረት እሞ ዋላ እንድዒ ኣይለዓለትን ከማን ደላ። ሳርየ thumbs up, thumbs up, thumbs up. Okay, all right. Okay እሞ ሰላም ለይቲ፣ ደሓን ሕደራ። I think ሚልካ and ዘቢብ ክትፀንሓ ይኽን ምሽ? እዚኣ ሓንቲ ትሬዲንግ ቪው እንታይ እያ? ሚስ ገይረያ፣ ኮምፒውተር ጠፊኣ ነይራ። tradingview.com። እንታይ እሱ ክንገብሮ ዘለና ኣለዎ ድዩ ዋላስ? No, ንሱ ሚልካ go over it again. I'm sorry. ያ ሚልካ ገሊፃታ፣ ሚልካ ንዓኻ ዕድል ክበኪ። እሺ፣ ኖ፣ እዚኣ ትሬዲንግ ቪውስ እንታይ ኣበይ ኣላ? እንታይ ሽሙ እዩ ነይሩ? ከምዚ ስታክ እንድሕር ደሊና ብጣዕሚ ቮሊዩም ዘለዎም ማለት እዩ። ጁምፐር ናብ ካልእ ክወስደኒ እያ። ስለዚ እዋ ሊቭ በልዮ። ኣይኮ ኣይ ናብ ካልእ ወሲድኪ መፅያ። ያ፣ እንታይ ሽሙ እየ ኢለ ነይረ? እዚኣ እንታይ እዚ ስካን ጌርና ነውፅእ ስታካት ኢልና ዶ ነርና ሓቂ ብቐዳማይ? እዋ። ሕጂ ካብ እሱም ፅቡቅ እዩ፣ ግን ሞር ድማ እዚኣ ትሬዲንግ ቪውሲ ብዙሕ ይጥቀመላ ነይረ ቅድሚ ሕጂ። እዚኦም ረእዮም ሕጂ AMD ንፈልጦም ኢና፣ ግን እንታይ ኣለዎም ኣብዚ እንታይ ሽሙ ሞር እዚ ቮሊዩም ዘለዎም የምፀልካ፣ ናይ ካብ ሰዓት 9:30 ክሳብ 4 ዘሎ የምፀልካ ብንግሆ። ሕጂ ካብዚ መሪፅክን ሓንቲ ብዙሕ ዝወሰኸን ያው ቮሊዩም ዘለዎን ኣብዚ የርእየካ። ኣብዚ ድማኒ እዚ ወላ ቮሊዩም ዝቐነሰ ክኸውን ይኽእል እዩ፣ ግን እቲ ብፐርሰንቴጅ ዝወሰኸ ከዓ ኣብዚ። እዚ ድማ ብጣዕሚ ወሪዶም ዘለዉ ማለት እዩ። ሕጂ እዚኣ 27 ጎዲላ ዘላ ንግሆ ሕጂ ሜቢ ወይ 3 4 ቅርሺ ጎዲላ ነይራ ትኸውን፣ ግን ሾርት ትገብራ ማለት እዩ። ሾርት ክትገብር ተደሊኻ ኣይ ካብዚስ ብጣዕሚ ወሪዱ ሎሞኒ ፅባሕ ክጥቀመላ፣ ንፅባሕ ኢልካ ከዓ ኢንቨስት ጌርካ ከዓ ክትሓድር ትኽእል ማለት እዩ። ክውስኽ ስለ ዝኾነ እዚ ሎሚ ዝቐነሰ ወይ ፅባሕ ድሕሪ ፅባሕ ክልተ መዓልቲ ሰለስተ መዓልቲ ድሓር እንደገና ከም ብሓድሽ ስለ ዝትስእ ማለት እዩ። So እዚ እየ ክብል ፀኒሐ። Thank you so much. Thank you. እንኳዕ ሓተት። Sorry። ጽቡቅ ገይረ ኣገላልፃ ኣይክእልን እየ፣ ይቅርታ እንግዲህ። ካብዚ ንላዕሊ ዳ እንታይ ዝገብር ደሊኸ? ሚልካ ብሓፂሩ ሲ ገዚእናዮ ክንቅኒ ክንሓድር ንኽእል ኢና ማለት እዩ። ትፈልጦም ተኮይንክን ዶ? እወ፣ ትፈልጦም ተኮይንክን እወ። ሓደ ሓደ ግዜ ግን ኣለዉ ስቕ ኢሎም እንትን ዝብሉ ብሓንቲ መዓልቲ መፂኦም ዝትስኡ ኣለዉ። ኦኬ። ብዙሕ ደይ ግን ምግዛእ ማለት። ትፈልጦም። ሕጂ ንኣብነት ሚልካ ካብተን ሓንቲ ኤግዛምፕል GSX ድያ ነይራ? ሎማዓንቲ ብዙሕ ዝወሰኸት? ዝወደለት። እንዴ ኣይረኣኹ። ያ GSX እያ ነይራ። Let's see, GSX, this one. እዚኣ ድያ ነይራ ዝጎደለት? ክንምለሳ ዶ? ክሪኣ ስለ Look at this. ትሪኦ ኣለኽን? Look at this. What is ካብ 70 ቅርሺ ናብ 29 ካብ 67 ቅርሺ ናብ 29 ቅርሺ ገይራ። What happened here? Let's see. What's the news? ገለ GSX. Oh, by the way, okay. The good thing ኣብዚ ናይ ቲንከርስዊም ሕጂ ኣብዚ ሳይድ ላይን ዘሎ እቲ ናይ ቻርት ገለ ክንሰርዕ ከለና ዝገበርናዮ ላይቭ ኒውስ ኣሎ። ይክሊክ ኣብኡ። So ሎማዓንቲ ዝነበረ ኒውስ ንኣብነት። So let's see. GSX, okay, shares halted on circuit breaker to upside down 42% ከይዱ ንዳውን and resume, and then April 16, 35 plus sweep near ገለመለ ብላ ኣሎ down. What happened ግን? Shares of several Chinese companies are trading lower, potentially amid investors' fears that China's leadership may reduce stimulus. Oh, this is a Chinese stock. Chinese stock ስለ ዝኾነ ሕጂ እንታይ እዩ ዘሎ ኣብዚ እንታይ ዝብል ኣሎ? እቲ ናይ ቻይና መንግስቲ may reduce the stimulus, whatever ዝብል ኣሎ ኣብዚ ማለት እዩ። And that's why ሕጂ ኩሎም ናይ ቻይና ስታክስ ሕጂ ዳውን ከይዶም። So let's look at Baba, Alibaba. Alibaba, the same thing. 228, 229 ነበረ። It went down to 220. That's not bad, but you know, and then rebound ገይሩ ተመሊሱ። ሪኢኽና ኣለኽን ዓሊባባ ሕጂ እቲ ትሬንድ ላይን ዓንቶይ ዝገበርክዎ right there. It's support and resistance. It went down all the way to support. ኣብዚኣ ሕጂ ባባ ሕጂ ብዚኣ ክስታይ ጌርናቶ ንኸውን፣ እዚኣ ኦፕሽን ጌርናቶ ንኸውን ስጋዕ ኣብዚኣ ክትዓፁ ከላ ካብ ሰዓት ክንደይ ማለት እዩ እዚ እስኪ? ካብ ሰዓት 2:15 if we knew option እንተንገብራ እዚኣ we'll make a good money። ሓቀይ ምሽ ሜልካ? እንተሸጥካያ ዶ? እንተሸጥካያ ዋ እንታይ ድብል ኣለኹ ካብዚ ናብዚ ሲ ሃበናን ይሃብካን እያ። ከዕድራ ተኢልካ ግን ኣይ ዕድራ ኣይፍለጥን እዩ። But anyway, እንታይ ሕጂ እዛ ሚልካ ዝበለትና ፅብቕቲ፣ እቶም ኣዝዮም ዝጎደሉ ስታክ እንድሕር ኣለዉ፣ then what we do, GSX ሕጂ ንኣብነት, when I look at this stock, it went down. So let's look at the daily chart. Do you know what it's telling me right here? Look where it is. Look where it is at. It hit support and it bounced back. So this is the support right here, right here. It did not go for a reason. There is a reason ኣብዚ ዝመፀት ተመሊሳ ኣላ ሕጂ። So this stock right here, I would watch it for Monday, to be honest with you. Monday, and then look my RSI, oversold ኮይና ኣላ። MACD ንታሕቲ ከይድ ኣሎ, and then red light ኣሎ። So this one I will wait and watch it. Yellow line ክመፅእ, yellow color ክመፅእ ከሎ, I think this stock right here is, I'll be watching it for Monday, basically. ስለዚ ሕጂ እዚ ካበይ ረኺብና ኣለና? ካብዚ ሚልካ ዝሃበትና ትሬድ ቪው፣ ካብቶም ኣዝዮም ጎዲሎም ዘለዉ ስታክ ንዖም ርኢና ሓሊና እንታይ ክንገብር ንኽእል? We buy them. We buy them. So look at this. እስካ ኣብዚ all the way ከይዱ። The stock was $149. It went down to $30. So ሕጂ ራይኺ እዚኦም፣ እዞም ሰባት እዚ ነዚ ስታክ እዚ ሒዞሞ ዝነበሩ፣ ኣብዚ ሒዞሞ ንላዕሊ ራይድ ክገብሩ ፀንሑ። What happened? ጥዋዕ ኢሎም ኣብዚ ወሪዶም ኣሎ ሕጂ። So that's the thing. ሓደ ሓደ ግዜ ከዓ ድሓዝናዮም ስታክ ከዓኒ ክንሸጦም ክንክእል ኣለና። When it's እቲ ፕሮፊት ፅቡቅ እንድሕር ኣትዩ ኣሎ, get rid of it. Because whatever goes down, whatever goes up is going to come down. It's just a matter of time. Because እንታይ እዩ እቲ ማርኬት ክስታይ ይገብር እዩ፣ ሪሴት ይገብር እዩ። All right. Well, thank you. Thank you. All right. እሞ I think ናይ ሎማዓንቲ ሴሽን ኣብዚ ክንውድእ ኢና። ኣሕዋት፣ ሰላም ቅነ። Have a great weekend. Support and resistance is homework still. Stock market ቀዳምን ሰንበትን ዕፁው እዩ። There's nothing we can do about it. ሶኒ, we'll see. Wednesday? Yeah, thank you. No, no, ሶኒ ነቲ ትሬድ ክንገብር ሶኒ ሲ እንታይ ትሬድ ከም ንገብር ክሕብረክን እየ ማለት እዩ። ናይ ፅባሕ ሰባት ይግበረና ኣምላኽ፣ ብሰላም ይሕድረና። ንዩ ድማ ሳሚ፣ ሶሪ፣ ሰሚኮንዳክተር ሾርቴጅ ድማ ክስታይ ድብል ኣሎ ኣብ ኒውስ፣ ርኢኹሞ ዲኹም? እሱ ናይ ሰሚኮንዳክተር ሾርቴጅ። እያ፣ እዚ ናይ ቺፕስ ወ እሱ ሕጂ is becoming a lot of problem, but you know ሕጂ እቶም ቺፕስ ዝሰርሑ እዚ ፌደራል government ናይ ኣሜሪካ is going to try to help them. How was your day? ተስፋ ይወርድ ኣሎ። Yep. ሕጂ ንኣብነት if you look at ዓንተወይ ሚልካ ኣብቲ ትሬድ ቪው ክትርኢ ከላ AMD ሕጂ is one of those companies that make chips. $77. That's the stock that was expected to hit $100. And thank God I had shares of that. I got rid of it long time. ሒዝያ ነይረ ተኾን ሕጂ ከምተን ካልኦት ሼርስ ኣብ ልበይ መጥፋእትለይ ነይራ ማለት እዩ። So AMD is another stock to watch. Watch, okay. Yep, it was on the list ኣብቲ ናይ ትሬድ ቪው ሚልካ ዘምፃቶ ማለት እዩ። Other than that, I think ሰላም ለይቲ ክትከዳ ደልያ ኣይትመስላን ኢኹም ዘለኽን። እዋ፣ thank you. ዋላ ክሳይ እንዶ ቡን ንቕሎ። ሓደ መዓልቲ ድሓነይ ቡን ክነብል ኢና። ያ፣ እሞ ሰላም ለይቲ። Thank Good you. night, good night. All right, good night. Thank you. All right, you're welcome. ሰላም ለይቲ። ቻው። ብሩኽ ምሸት። All right. Thank you, እልልታ። Thank you. Good night, ሳሚ። ሰላም፣ ቻው ስምረተይ። All right. All right. Oh, I think እምነት ስታይ ኣለክ ምሽ? You need ናትክ ስታይ ፀገም ኣጋጢሙ ከሎ ምሽ? እወ፣ ግን ደሓን ከይሕዘኩም ዋላ ኣብ ዝጠዓመካ እንድሕር ታሽሙ ጌርካ። Okay፣ ሓራይ ደሓን በሊ። One on one ስታይ ገብረ ዋላ ፅባሕ ግዜ ተረኺበ። እወ። I'll try to help you. Okay. ሓራይ ሓወይ በቃ። እሺ። ሰላም ለይቲ። ቻው። ሓራይ ቻው። Good night. እሺ። Okay, recording stop ክንገብር ሕጂ።